ንሕጎሰሉ ገይሩ እግዚኣብሔር ስለ ዘፈጸመና ክብርን ምስጋናን ንዑ ይኹን። ኣሜን። ኩልኹም ዘገልገልኩም ድማ እግዚኣብሔር ምድራዊ በረኸትን ሰማያዊ ህይወትን ይሃብኩም። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ ወቅድስት ሥላሴ። ዘአምን ወእትማኅፀን ክሕደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ኢትስምዒ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንጼውዐከ ንባርከከ እግዚኦ ንትአመነከ ንስእለከ እግዚኦ ወናስተበቍዐከ ንገንነከ እግዚኦ ንቀኒ ለስምከ ቅዱስ እሰግድ ለከ ዘለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኵሉ ዘሥጋ ወለኵላ ዘነፍስ ንጼውዐከ ንሕነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽ ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ ስለ ፈጣሪነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛኣካ፣ ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ካብ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ንግደትና እግዚኣብሔር ኣምላኽና ሰላም ኣጀሚርካ ብሰላም ስለ ዘፈጸምካና ክብርን ምስጋናን ንዓኻ ይኹን። ኣሜን። ዝቐነየ ድማ ንዓኻ ንኽብሪ ንዓና ድማ መወዳእታና ጸቢቑ ገጽካ ንመርኣይ ይግበረልና። ኩሎም ንንግደት ዝመጹ ጋይሽና ኣቦታትና ኣዴታትና ኣሕዋትና ኣሓትና ድማ ብደሓን ብሰላም ነናብ ቦታኦም ስለ ዝመለስካልና ነመስግነካ። ዝመጽእ ዓመት ድማ ካብዚ ዝሓሸ ገርና ከነውዕሎ ናይ ዝመጽእ ዓመት ሰባት ግበረና። ንባርያኻ ነዲያነ ኤልሳቤጥ ድማ ብዓይኒ ምሕረትካ ጠምተልና። ኩሉ ዝተገብረ ሕክምና ዕዉት ግበረልና። ኩሎም ኣብ ሕማም ዘለዉ እግዚኣብሔር ኣምላኽና ፈውሰልና። ኣብ ሓዘን ዘለዉ ጸናንዓልና። ኣብ ጭንቂ ዘለዉ ርህወሎም። ብስጋ ብነፍሲ ተኣሲሮም ዘለዉ ፍትሓዮም። ፋሕ ዝበለ ኣክቦም። ኩሎም ወሊድና እነዕብዮም ዘለና ወዳቶም ኣዋልዶም ዓበይቶም ንኣሽቶም ባርኸልና። እዚ ኩሉ ኣብ ዓለምና ንሪኦም ዘለና ሕማቕ ነገር ብጽቡቅ ቀይረልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ወፊሮም ዘለዉ ደሓን የእትወልና፣ ገይሾም ዘለዉ ድማ ደሓን ምለሰልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ወራን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሎን ሰማያት። እግዚኦ መሐረነ ክርስቶስ መልአ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልአ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ፣ ሓልውናን ኣቕሪብናን ተቐቢልናን ተማቒብናን ኣጽኒናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ በዛ ቅድስቲ ዕለት እዚኣን ኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ጸልዩ ጎይታና እግዚኣብሔር ኩሉ ትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእ ጎኒ ዝኾነ ኩሉ ግብሪ ሰይጣን ምኽረ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና፣ ባላህና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕሩም ዝኾነ መንፈስ ቅዱስ ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ ንከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ ትደልዮ፣ ኣፉ እውን መሃረኒ። ምእንቲ ክጸሪ ዝሰምዕ ኣጽርየኒ፣ ካብ በረድ ክጹሕ ሕጸበኒ። እተን ዝቐጥቀጣ እየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ኣሐድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ ኣምላኽ ምድሓነይ ካብ ዕዳ ድማ ነግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ ኣፈይ ምስጋና ክነግር ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነይረ። መስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽም መስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽው ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣባኹም ይበይ ዶክተር። ምስ ቆልዑ ከይድ ኣለኹ ናብ ትምህርቲ ምቦ ከየቋርፀኩም ኢለ። ሓራይ ሓራይ። 130 ኣቦና ኣቦይ ቀሺ ወልደ ትንሳኤ። ኣቦና ትሰምዑኒ ኣለኹም? ወሰማዕ ኣለኹ ኣቦና፣ የንብበ። ሓራይ። 131 ኣዴና ኤልሳቤጥ። 132 ዶክተር ጽጋብ። 133 ሓብትና ሃረገወይን። 134 ኣነ ከብጽሖ እየ። 137 ኣቦና ኣቦይ ቀሺ ወልደ ትንሳኤ። 138 ኣዴና ኤልሳቤጥ። 141 ዶክተር ጽጋብ። 142 ሓብትና ሃረገወይን። 146 ሓብትና ህይወት። 147 ኣዴና ኤልሳቤጥ። 148 ሓውና ሳሙኤል ወልደኣብ። ሓው ኢልካ ኣብጽሓልና። መበል 148። ሃሌሉያ። ንእግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቲ ኣመስግንዎ፣ ብዘለኹም ሰራዊት ኣመስግንዎ፣ ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያት ኣብ ልዕሊ ማያት ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቆሞም፣ ዘይሓልፍ ሕጊ ከኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላን ባሕርን መዓሙቕን ኩልኻትኩም፣ ኣቱም ሓውን በረድን ኣስሓይታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣእዋምን ጽሕድታትን ኩልኻትኩም ኣራዊት፣ ኩልኻትኩም እንስሳ ለመም እትብሉ ነፈርቲ ኣዕዋፍን፣ ነገስታት ምድርን ኩልኻትኩም ኣህዛብን መሳፍንትን ኩልኻትኩም ፈረድቲ ምድርን ኣጓብዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር ኣመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳን ደቂ እስራኤል እቲ ዘቕርቦ ህዝቢ የመስግኖ ኣሎ። ሃሌሉያ። ሃሌሉያ፣ ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ሕጻን ከም ስርዓት ክገብሩሉ ምስ ኣተዎ ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምስሌራ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኣሜን። ሃሌሉያ። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ክፍልታት ጸሎት እንሆ ኣብ ቅድሚ እቲ ቅኑዕ ፈራዲ። ኦኬ፣ ሕጂ ኸ? ይስማዕ ኣለኽን ጽቡቕ ሕጂ። እንሆ ኣብ ቅድሚ፣ እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሴ ገና ኣብ መሬት ትነብሪ ካብ ሃለኹሲ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ተህኪት ተንሲእኪ ናብ መድሓኒኺ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ንኣብን ንወልድን መንፈስ ቅዱስን ይኹን፣ ጥንቲ ከም ዝነበረ ሕጂ ከኣ ዘለኣለም ዓለምን ኣሜን። ቃለ ህይወት የስምዓልና። መምህር ሳላ፣ መዋእል ሰብ ዘይውዳእ። ሕራይ። መዋእል ሰብ ዘይውዳእ፣ እዚ ዓለም እዚኣ ከኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቅላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድን እስንብድ፣ ነቲ ዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቃለ ህይወት የስምዓልና። ጴጥሮስ ፋሚሊ፣ ኦ ንጽህቲ ድንግል። ቃለ ህይወት የስምዓልና። ኣሜን። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሓለዋታ ጠፊኡ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ። ኣሜን። ቃለ ህይወት የስምዓልና። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ፣ ሓረገ ወይኒ ሓብትና። እሺ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽን መድሓኒን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዕለት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድአኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሓረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ቃለ ህይወት፣ ቃለ ህይወት የስምዓልና። ህይወት ሓብትና፣ ውዳሴ ስሉስ ቅዱስ። ሚት ኢኺ ዘለኺ ህይወት ሓብትና። እወ፣ I'm sorry። ቃለ ህይወት የስምዓልና ኣቦና። ሕጂ ኸ ስማዕ ኣለኹ? ስማዕ ኣሎ፣ ስማዕ ኣሎ። Thank you። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሰይ መዓልቲ ካብ ምዉታን ዝተንስአ፣ ብምስጋና ብኽብሪ ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋን ምዉታን ክፈርድ ከም ብሓድሽ ክመጽእ እሞ፣ ኦ ጎይታ መሓረና። ምስጋና ንኣቦ ንወልድ መንፈስ ቅዱስ፣ ሎምን ኩሉ ሳዕ ንዘለኣለም ዓለም ኣሜን። ቃለ ህይወት የስምዓልና። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ብኻ ኣብጽሓዮም፣ ምእንቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ ምስጋና ንቅድስቲ ድንግል ማርያም። እዋይ፣ ክንደይ ደኣ ትነውሕ እዚኣ። ምስጋና ንቅድስቲ ድንግል ማርያም። ቅድስቲ ምልእቲ ጸጋ። ሰማዕ ዶ ኣለኹ? ስማዕ ኣሎ፣ ጽቡቕ ኣሎ፣ ጽቡቕ ኣሎ፣ ስማዕ ኣሎ። ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ፣ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። ቃለ ህይወት የስምዓልና። መምህር ሳራ መእተዊ ጸሎተ ሃይማኖት። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላክ መድኃኔ ዓለም ስለ ዝወለድክልና መጺኡ ከኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣክሊሎም፣ ንጻድቃን ልዕልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሃረና፣ ኦ ጎይታ መሃረና፣ ኦ ጎይታ ባርኸና። ኣሜን። ኣሜን። ቃለ ህይወት የስምዓልና። ሓውና ወልደ ኣብ ጸሎተ ሃይማኖት። ንኹሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈልጠ ምስኡ ህልው ዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ይረአ ኣሎ ድዩ ሳሙኤል? ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስአ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ድማ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ንሱ ኣብ ነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ብናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ሓጢኣት ንምስራይ ብሓንቲ ጥምቀት እውን ንኣምን። ትንሳኤ ሙታን ንዘለኣለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን። ቅዱስ ቅዱስ ሓረገወይን። ሚት ኣለኻ ሓረገወይን። ኦኬ፣ ሶሪ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣብ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን በዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታ ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ። ምሕረትካ ኣምላክ ኣምላክ በከመ ምሕረትከ ኣምላክነ ኦ ጎይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ብዝኾነ ሓደ ወድኻ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሬኻ፣ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ንትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን እትህቦ ኣገልግሎት ናይ ሰሉስ ጸሎተ ሰርክን ከምኡ እውን ትሽዓተ ምስጢራት ወይ ሃብታት ቅድስቲ ቤተ ክርስቲያን ኣብ ዘዘለኹሞ ኮንኩም ብጥብኣት በንቃዕድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈለዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ነፍሲ ወከፍና ዘስተውዕል ኣእምሮ ሂቡ መወዳእታና የጸብቐልና። ከም ፍቓድ እግዚኣብሔር ኣብ ዝሓለፈ ግዜና ዝረኣናዮ ኣቦና ሸር ኣይገበርኩመን ኣለኹም? እወ ኣለኹ፣ እወ ኣለኹ ኣቦና። ኣረ ኣረ። እወ። ኣብ ዝሓለፈ ግዜና ከም ፍቓድ እግዚኣብሔር ዝረኣናዮ ረብሓታት እምነት ዝብል ክልተ ክፋል ኢና ርኢና ከም ፍቓድ እግዚኣብሔር። እዚ ክልተ ክፋላት፣ የቐንየለይ ኣቦና። ሕጂ ኸ ኣቦና? እወ መጺኡ ኣሎ ሕጂ። ሕራይ። ረብሓታት እምነት፣ እምነት ንምንታይ እዩ ዝረብሕ? ንእምነት ንምንታይ እዩ ዝጠቅም? ኣብ ዝብል 26 ነጥብታት ዝኾኑ እቶም 14 ቅድሚ ሰሙነ ሕማማት ዝነበረ ሰሉስ ኢና ርኢናዮም። እቶም ካብ 15 ክሳብ 16 ዘለዉ ግን ኣብ ዝሓለፈ ሰሙን ከም ፍቓድ እግዚኣብሔር ርኢናዮም። ነቶም ዝነበርና ንመጽሓፍ ገንጺልና ዝነበርና እንታይ ከም ዝኾነ ንመዘኻኸሪ ዝኣክል፣ እቶም ዘይነበርና ኸኣ እንታይ ከም ዝሓለፈና ንምፍላጥ፣ ኣብ ዝሓለፈ ግዜና ዝረኣናዮ ካብቶም ጥቕምታት፣ ካልኣይ ክፋል ጥቕምታት ድሕነት፣ ጥቕምታት እምነት፣ እምነት ድሕነት የውህብ፣ ቁጽሪ 15። ቁጽሪ 16 እምነት ርእስና ክንሃንጽ የኽእለና። 17 እምነት መልሲ ጸሎትና የውህበና። 18 ጸሎት ተኣምራት የስዕበልና። 19 ካብ ፍርዲ የድሕነና፣ ብኡ ዝኣመነ ኣይፍረዶን ኣብ ዝብል ናይ ወንጌል ዮሃንስ ምዕራፍ 3 ቁጽሪ 18 ጀሚሩ። መበል 20 ንኣምላኽ ከነስምሮ የኽእለና። መበል 21 መንፈስ ቅዱስ ክንቅበል የኽእለና ኢሉ። መበል 22 ክብሪ ኣምላኽ የርእየና። መበል 22 ኣይንሓፍርን ኣይንሃድምን ኢሉ፣ ከም ዘይንሓፍር ከም ዘይንሃድም ይገብረና። ንኸይንሓፍር ንሞገስ፣ ንኸይንሃድም ከዓ ትብዓት ይህበና ማለት እዩ። ቁጽሪ 24 ኣይትጠልምን ኣይትጸምእን ኢሉ። ኣይትጠምን ኣይትጸምእን። ኣነ እንገራ ህይወት እየ፣ ንዓ ካባይ ዝበልዕ፣ ካብዚ ሕብስቲ ዝበልዕ ንዘለኣለም ህይወት ክረክብ እምበር ኣይክጠምን እዩ ካብ ዝበሎ ቃል ጎይታ መሰረት ብምግባር፣ 25 ናብ ዕረፍቲ የእትወካ፣ ብስጋ ብነፍሲ ብሰማይ ብምድሪ ሓቀኛ እምነት ዘለዎ ሰብ ውሽጣዊ ዕረፍቲ ይረክብ ማለት እዩ። መጨረሻን መወዳእታን ቁጽሪ 26 ኣጽዋር ኮይኑ ይከላኸለልናን ይዋጋኣልናን። ኣብ ኤፌሶን 6:10 መበገሲ ገይሩ፣ ብጎይታን ብጽንዓት ሓይሉን በርትዑ፣ ንፍሕሶ ሰይጣን ምቅዋሙ ምእንቲ ክትክእሉ ኩሉ ኣጽዋር ኣምላኽ ልበሱ ይብል። ሎሚ ከም ፍቓድ እግዚኣብሔር ንሪኦ ኣብ እምነት ኣብ ዝብል፣ ካብቶም ትሽዓተ ስነ ምግባር ሻውዓይ እምነት እዩ ተጻሒፉ ዘሎ ማለት እዩ። ሎሚ ከም ፍቓድ እግዚኣብሔር ንሪኦ 7.10 ዕብየት እምነት ማለት እዩ። ስለዚ ቁጽሪ 7 ዝብል ዘሎ ካብቶም ትሽዓተ ሃብታት ምስጢራት ቤተ ክርስቲያን ወይ ስነ ምግባራት ስነ ቤተ ክርስቲያን ሻውዓይ እምነት እዩ ማለት እዩ። ኣብ ውሽጢ እምነት ኣብ ዝብል ዓብዪ ኣርእስትና ከዓ ትሽዓተ ንኡሳት ኣርእስቲ ርኢና ኣለና። ሓደ ካብኡ መበል ታሽዓይ 7.9 ረብሓታት እምነት ዝብል ነይሩ ማለት እዩ። ሎሚ ከም ፈቓድ እግዚኣብሔር ንሪኦ ከዓ 7.10 ዕብየት እምነት ዝብል ክኸውን እዩ። ስለዚ ንዓይ መንፈስ ቅዱስ ዝዛረበሉ ኣንደበት ክወሃበኒ ኣብ ጸሎትኩም ክትዝክሩኒ እናተማሕፀንኩ፣ ንኹልህና ከዓ ዝሰምዓ ናይ ኣዛን መንፈስ ዝዓቁር ጥኡጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። 7.10 ዕብየት እምነት። ምዕባይ ህይወት ናይ ዘለዎ ኩሉ ፍጥረት ባህሪ እዩ። ህላወ ውሕስነት ዝህልዎ ድማ ዕብየት እንተለዎ ጥራሕ እዩ። እንዛረበልና ዘለና እምነት ህያው እምነት ከም ምዃና መጠን ዕብየት ክህልዋ ናይ ግድን እዩ። እምነት እናዓበየት፣ እናወሰኸት፣ እናዓዘዘት ብዝኸደት መጠን እያ ህላውነታ ውሑስ ዝኸውን። መምስ ዝገጠማ ብድሆታትን ተመኩሮታትን እናዓበየት ምስ ከደት እያ ናብ ፍጹም እምነት ተብጽሓና። ዘይተዓቢ እምነት ምስ ትኸውን ግና ሰይጣን ካብቲ እምነትና ዘላቶ ደረጃ ክብድ ዝበለ ፈተና ብምድላው ከዕንዋ ይኽእል እዩ። ካብዚ ከምዚ ይሰውረና። 7.11 ኣብ መጽሓፍ ቅዱስና እምነት ብብዙሕ ነገራት ትምሰል እያ ኢሉ። እምነት ብተኽሊ ትምሰል፣ ብፍረ ኣድሪ፣ ብተኽሊ ወይኒ፣ ብኦም በለስ ተመሲላ ንረኽባ ኢና። ካብ ፍረ ኣሕምልቲ፣ ካብ ፍረ ኣድሪ ዝንእስ ካልእ ፍረ የልቦን። ኣብቲ ጐይታና ዝሃበና ምስላ ግና፣ እዛ ኣዝያ ደቃቕ ፍረ ኣብ ምድሪ ምስ ተዘርአት ብዙሕ ዕብየት ኣርኣየት። ኣብ ጨናፍራ ብዙሓት ኣዕዋፍ ከተጽልል ናብ ትኽእለሉ ደረጃ ትበጽሕ። ማቴዎስ 13:31-32። ዝኾነ ተኽሊ ዘይዓቢ እንተኾይኑ፣ ናብ ፍረ ክበጽሕን ነቲ ተኻሊኡ ከገልግልን ኣይክእልን እዩ። እምነት ብህንጻ ትምሰል እዩ። ሓደ ህንጻ ክጅመር ከሎ፣ ካብ ታሕቲ፣ ካብ መሰረት ሓንቲ እምኒ ብምቕማጥ እዩ ዝጅመር። እምነት ኣብ ርእሲ እምኒ፣ ይቕሬታ፣ እምኒ ኣብ ርእሲ እምኒ እናተደራረበ መሰረት ይቐውም። ክሳዕ ዝዛዘም እናወሰኸ እናዓበየ ብምኻድ ሙሉእ ህንጻ ይኸውን። ኣብ ደረጃ መሰረት ደው እንተበልካዮ፣ ህንጻ ሃኒጸ ክትብል ኣይከኣልን እዩ። ብኣንጻሩ፣ ኣብ ዓይኒ ተዓዛቢ ብዙሕ ዘንቅፈካ እዩ ዝኸውን። ጐይታና እውን ዝጀመርካዮ ህንጻ እምነት ከይዛዘምካ ምትራፍ ከቢድ ዕሽነት ምዃኑ ገሊጹልና ኣሎ። ሉቃስ 14:27 ክሳብ 30፣ ኤፌሶን ምዕራፍ 2 ቁጽሪ 21 ክሳብ 22። ሳልሳይ፣ እምነት ብጉያ ትምሰል። እምነት ብጉያ ክትዛዘም ዝግብኣ ጉዕዞ ህይወት እያ። ኣብ ነፍሲ ወከፍ ደቂቕ ካብቲ ዝጸናሕካዮ ቦታ ናብቲ ክትበጽሖ ዝተመደበልካ ምዕራፍ እናቐረብካ ክትከይድ እዩ ዝግባእ። ዋላ ካብቲ ዝተሓንጸጸልካ መቀዳደሚ ኣይትውጻእ። ጉዕዞኻ ምቕጻል፣ ምጉያይ ኣቋሪጽካ ደው እንተ ኢልካ፣ ኣብታ መስመር ደው ስለ ዝበልካ ጥራይ ኣብ ጉያ ከም ዘለኻ ኣይቁጸረልካን እዩ። ናብቲ ናይ መወዳእታ ምዕራፍ ገጽካ ከየቋረጽካ ብፍጥነት ክትጓዓዝ ይግባእ። ምኽንያቱ ናይ እምነት ጉያኻ ከይወዳእካ ከለኻ ምድራዊ ህይወትካ ክውዳእ ይኽእል እዩ። ከም ኩሎም ቅዱሳን ገና ብህይወትካ ከለኻ ጉያኻ ከም ዝፈጸምካ ከተረጋግጽ ይግባእ እዩ። ካልኣይ ጢሞቴዎስ ምዕራፍ 4 ቁጽሪ 7፣ ቀዳማይ ቆሮንቶስ ምዕራፍ 9 ቁጽሪ 24፣ ግብረ ሃዋርያት ምዕራፍ 20:24፣ ፊልጵስዩስ ምዕራፍ 3 ቁጽሪ 14 እዩ። ምዕባይ ምርጫ ዘይኮነስ መለኮታዊ ትእዛዝ እዩ። ስለዚ ክንዓቢ ግድነታዊ እዩ። ዕብየትና ድማ ኩለንተናውን ዘየቋርጽን ዕብየት ክኸውን ይግባእ። ቀዳማይ ጢሞቴዎስ ምዕራፍ 4 ቁጽሪ 15፣ ኤፌሶን 4:15፣ ቆሎሴ 1:10፣ ካልእ ተወሳኺ ጥቕስታት እውን ብዙሕ ኣለዎ ማለት። ብመንፈሳዊ ቁልዕነት ክትነብር እምበር ክትዓቢ እንተዘይመረጽካ ግና መወዳእታኻ ዘሕዝን እዩ ዝኸውን። ካብዚ ከምዚ ከዓ ሰውረና እግዚኣብሔር። ቀዳማይ ቆሮንቶስ 3 ካብ 1 ክሳብ 2፣ 14 ቁጽሪ 20፣ ገላትያ 4 ካብ 1 ክሳብ 3፣ ተወሳኺ ብዙሕ መረዳእታ ጥቕስታት እውን ኣለዎ። ስለዚ ካብ መንፈሳዊ ቁልዕነት ወፂእካ ብእምነት ምዕባይ ናብ መንፈሳዊ ብስለት ምብጻሕ ይግባእ። እግዚኣብሔር ናው የብቅዓና። ቀዳማይ ቆሮንቶስ ምዕራፍ 13 ቁጽሪ 1፣ ምዕራፍ 14 ቁጽሪ 20፣ ኤፌሶን 3 13ን 15፣ ዕብራውያን 5:14። ስለዚ ዕብራውያን ምዕራፍ 5:13ን 14ን ኢልዎ ዘሎ እንታይ እዩ ዝብል እቲ መልእኽቱ? ጸባ ዝቕለብ ዘበለ ብናይ ጽድቂ ነገር ፍቱን ኣይኮነን እሞ ዕጹም ብልዒ ነቶም ክፉእ ካብ ጽቡቕ ንምልላይ ንምፍላይ ገዛእ ርእሶም ዘላምዱ ብጹሓት እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ክፉእ ካብ ጽቡቕ ንምልላይ ንምፍላይ ገዛእ ርእሶም ዘላምዱ ብጹሓት እዩ። ኣብ መጽሓፍ ቅዱስና ብእምነት ብምዕባዮም ዝተመጎሱ ኣብነታውያን ኣለውና። ካልኣይ ተሰሎንቄ ምዕራፍ 1 ቁጽሪ 3። ኣገልገልቲ ቤተ ክርስቲያን ድማ ንርእሶም ኮነ ንምእመናኖም በቲ ኣብ እምነት ዘርእይዎ ዕብየት ክግምገሙ ካብ እምነቶም ዝጎደለ እናመልኡ ናብ ምልኣት ብጽሕና ክርስቶስ ከዕብይዎም ይግባእ። ቀዳማይ፣ ይቕሬታ፣ ካልኣይ ቆሮንቶስ 10:15፣ ቀዳማይ ተሰሎንቄ ምዕራፍ 3 ቁጽሪ 9ን 10ን፣ ሮሜ 1:11። 7.12 ጽንዓት እምነት። ዕብየት ኣብ ጽንዓት ዓብዪ ግደ እዩ ዘለዎ። ምዕባይ ዝተደልየሉ መሰረታዊ ዕላማ ድማ ጽንዓት ምእንቲ ክረጋገጽ እዩ። ቆልዓ ኣብቲ ብእግሩ ክንቀሳቐስ ዝጀመረሉ እዋን ጽንዓት ድልዳለ ስለ ዘይብሉ ብዘይ ምቁራጽ እዩ ዝወድቕ። እናዓበየ ብዝኸደ መጠን ድማ እቲ ምውዳቕ እናወሓደ ኸይዱ ዳርጋ ናብ ዘይምህላው ይበጽሕ። ኣብ እምነትና ጽኑዓት ክንከውን ከም ዝግባኣና ቃል እግዚኣብሔር ደጋጊሙ ይእዘዘና እዩ። ግብረ ሐዋርያት ምዕራፍ 14 ቁጽሪ 22፣ ቀዳማይ ቆሮንቶስ ምዕራፍ 16 ቁጽሪ 13፣ ቆሎሴ 2:25፣ ዕብራውያን 4:14፣ ዕብራውያን 6:12። ብእምነትና ጽኑዓት ምስ እንኸውን ኣበርን ነቐፋን ዘይብሎም ሰዓብቲ ክርስቶስ ናብ ምዃን ናብ ፍጹም እምነት ንዓቢ ማለት እዩ። ንስኻትኩም ድማ ቀደም ካብ ኣምላኽ ዝረሓቕኩም ብሓሳብኩም ብኽፉእ ግብርኹምን ጸላእቱ ነበርኩም። ንሱ ግና ኣበርን ነቐፋን ዘይብሎም ቅዱሳን ገይሩ ኣብ ቅድሚኡ ምእንቲ ኸቑመኩም ብሞት ስጋዊ ሰብነቱ ወዲ ገይሩ ዓረቐኩም። እዚ ዝኸውን ግና ኣብ ወንጌል ተሰሪትኩምን ደልዲልኩምን ካብቲ ብወንጌል ዝረኸብኩምዎ ተስፋ ኸይተናቓነቕኩም ኣብ እምነት እንተጸናዕኹም እዩ። እዚ ዝብሎ ዘለኹ ኸዓ እቲ ንዓኻትኩም ኣብ ትሕቲ ሰማይ ንዘሎ ኩሉ ፍጡር ዝተሰብከ ወንጌል እዩ። ቆሎሴ ወይ ቆላስዩስ ምዕራፍ 1 ቁጽሪ 21 ክሳብ 23። ብዘይ ናይ እምነት ጽንዓት ናብ ፍጹምነት ክብጻሕ ኣይከኣልን እዩ። ናብቲ ጸላእቲ ኣምላኽ ዝገበረና ሓጢኣት ካብ ምውዳቕ እተድሕነና እምነትና እያ። ኣብ ውሽጡ ጽኑዕ እምነት ዘይሃነጸ ሰብ ዋላ ካብታ ንእሽቶ ሓጢኣት ከምልጥ እውን ኣይክእልን እዩ። ምኽንያቱ ካብቲ ሰይጣን ዝውርወረልና ርሱን ናይ ሓጢኣት መንትግ ርእስና ኸነድሕን እንኽእል ንእምነት ከም ድርዒ እንተለቢስናያን ከም ወልታ ኣጽኒዕና እንተሒዝናያን ጥራሕ እዩ። እግዚኣብሔር ይደግፈና። ኤፌሶን 6 ቁጽሪ 6፣ ቀዳማይ ተሰሎንቄ 3:8። ኩሉ ግዜ ሰናይ ኣብ ምግባር ክንጸንዕ እንኽእል እውን ብእምነት ጥራሕ እዩ። ኣብ ጽኑዕ እምነት ዘየለ ሰብ ብዘየቋርጽ ፍቕሪ፣ ብዘይትሕለል ትዕግስቲ ወዘተ ክመላለስን ክነብርን ኣይክእልን እዩ። ኣብ እምነት እንድሕር ዘየልዩ ንመን ኢሉ እሞ ኣብ ሰናይ ግብሩ ክጸንዕ እዩ? ብምኽንያት በደል ሰባት ፍቕርኻን ትዕግስትኻን እንተጠፊኡ እምነትካ ጽንዓት ከም ዘይብላ ካብ እምነት ከም ዝጎደልካ ክትግንዘብ ይግባእ። ዕለታዊ ኣብ ናብራና ዘጋጥመና ኣወንታዊ ይኹን ኣሉታዊ ብድሆ ጽንዓት እምነትና ክፍትንን ከረጋግጽን ዝተሰርዓልና ኩነታት ምዃኑ ተገንዚብና ንምህናጽ እምበር ንምዕናው እምነትና ከይንጥቀመሉ ብልህታትን ጥንቁቓትን ክንከውን ይግብኣና እዩ። ንእምነትና ክንክሕድ ካብ ዘገድደና መከራ ንላዕሊ እቲ ኣብ ዕለታውን ሰላማውን ናብራና ዘጋጥመና ብድሆታት ንእምነትና ከም ዝፈታተነና ፈጺምና ክንርስዖ ኣይግባእን እዩ። እቲ ንእምነትና ክንክሕድ፣ ኣገልግሎትና ከነቋርጽ፣ ብጸላእቲ ወንጌል ዝገጥመና ፈተነታት መከራን ጽንዓት እምነትና ክፍትንን ከረጋግጽን ከም ዝመጽእ ርጉጽ ሓቂ እዩ። ብኸምዚ ዓይነት መከራ ክሓልፍ ከሎ እቲ ዝበዝሕ ክርስትያን ንእምነቱ ኣብ ሓደጋ ዕዳጋ ከእቱን ክኽሕድን ድሕር ኣይብልን እዩ። ጎይታና ነዚ ዝዓይነቱ እምነት ኣብቲ ምስላ ዘርእን ዘራእን ከውሒ ኣብ ዘለዎ ሓመድ ከም ዝወደቐ ዘርኢ ገይሩ ገሊጽዎ ኣሎ እዩ። ማቴዎስ 13:5 ክሳብ 6፣ ቁጽሪ 20፣ 21። እቲ ኣብ መከራ ክሳብ መወዳእታ ዝጸንዕ ግና እቲ ኣብ ውሽጡ ጽኑዕ እምነት ዝሃነጸ፣ እዚ ቀልጢፉ ዝሓልፍ ናይ ምድሪ መከራ መዳርግቲ ኣልቦ ዝኾነ ዘለኣለማዊ ክብሪ ከም ዘጓናጽፎ ዝኣምን ሰብ ጥራሕ እዩ። ኩላቶም ቅዱሳን ሰማእታት በዚ ናይ እምነት ጽንዓት እዚኦም ናብ ሰይፊ፣ ሓዊ፣ ኣራዊት፣ ዳርባ እምኒ ወዘተ ብሓጎስ ሰብነቶም ኣሕሊፎም ዝሃቡ። ናብዚ ደረጃ ጽንዓት ናይ እምነት ክሳዕ እንበጽሕ ንእምነትና ክንሃንጽ ይግብኣና እዩ። ግብረ ሃዋርያት 14:19 ክሳብ 22፣ 21፣ 13፣ ሮሜ 8 ካብ 8 ክሳብ 19፣ ካብ 35 ክሳብ 39፣ ብዙሕ ተወሰኽቲ ጥቕስታት ከኣ ኣለዎ እዩ። 7.13 ፈተና እምነት። ህይወት ኩሉ ግዜ ብፈተና እተመልአትን እተኸበበትን እያ። ዋላ እቲ ፈተና ዘይብሉ ኮይኑ ዝስምዓና ተራ ማሕበራዊ ንጥፈታት እውን ብፈተና ዝተመልአ ምዃኑ ክስወረና ኣይግባእን። ፈተና ገጢሙና ክንብል ጸላእቲ ወንጌል ከምቲ ንበዓል ዳንኤልን ቅዱሳን ሃዋርያትን ዝገበርዎም ክሕደት ወይ ሞት ምረጽ ዝብል ፈተና ክገጥመና ወይ ድማ ካብ ሰባት ትዕግስትናን ፍቕርናን ዝፈታተን በደል ክገጥመና ኣየድልን እዩ። እምነትና ንኣምላኽ ምስጋና እንተዘይኮይኑ ወይ ዘነውር ዘረባ ወይ ብዕሉግ ዋዛ ኣባኻትኩም ክስማዕ ኣይግባእን ኢሉ ኣዚዙና ስለ ዘሎ፣ ከምኡ ክንዛረብ ዝዕድም ኩነታት ምስ መሓዙትና ይኹን ስድራና ከጋጥመና ከሎ፣ እምነትና እትፍተነሉ ከቢድ እዋን ምዃኑ ክርድኣና ይግባእ። እግዚኣብሔር ይደግፈና። ኤፌሶን ምዕራፍ 5 ቁጽሪ 4። ብሰባት በደል ክወርደና ከሎ ክንጽልን ክንጸልእን ክንቅየምን፣ ሕነ ክንፈዲ ዲና ወይስ ፍቕርና ከንዕቅብ፣ ምሕረት ንገብር፣ ነየናይ ከም እንመርጽ እምነትና እትፍተነሉ ወሳኒ ግዜ ምዃኑ ከነስተውዕል ይግብኣና እዩ። ካልእ ብዙሕ ኩነታት የጋጥመናን ክንፍተንን ይከኣል እዩ። ከምቲ ነቲ ሕያዋይ ሳምራውን ክልተ ኣይሁዳውን ኣገልገልትን ዘጋጠሞም፣ ኣብ መገድኻ ወይ ኣብ ገዛውትኻ ሕያውነትካን ረድኤትካን ዘድልዮ ሰብ ከጋጥመካ ከሎ፣ እምነትካ እትፍተነሉ ግዜ ምዃኑ ኣስተውዕል። ሕማም፣ ስእነት ስራሕ፣ ድኽነት፣ ማእሰርቲ፣ ስደት ወዘተ ዝኣመሰሉ ማሕበራዊ ጸገማት እቶም ንእምነት ኣብ ትዕዝብቲ ከእትውዋ ፈተንቲ ኩነታት እዮም። ስለዚ ካብ ታራ ናይ ዕላል ግዜ ጀሚሩ ክሳዕ እቲ ዝኸበደ ናይ ህይወትን ሞትን ጉዳይ ዝኾነ ኩነታት ምዃኑ ከነስተውዕል ንቑሓት ኮይንና ድማ ትዕበ ትንኣስ ብዘየገድስ ኣብ ነፍሲ ወከፍ ፈታኒታት ኩነታት ተዓዊትና ምውጻእና ከነረጋግጽ ይግብኣና እዩ። ሃዋርያ ጳውሎስ ነቶም ብስሑት ትምህርትን ብሓጥእ ህይወትን ዝመላለሱ ዝነበሩ ሰባት፣ ብእምነት ዘይተፈተኑ ሰባት፣ ማለት ኣብ እምነት ክጸንዑ ዘይክእሉ፣ ኩሉ ግዜ ዝሰዓሩ ሰባት ኢሉ እዩ ዝጽውዖም። ከምቲ እያኔስን እያምበሬስን ንሙሴ እተቓወምዎ፣ እቶም ኣእምሮኦም ዝጠፍአ ብእምነት ዘይተፈተኑ ሰባት ድማ ከምኡ ነታ ሓቂ ይቃወምዋ ኣለዉ። 2 ጢሞቴዎስ 3 ቁጽሪ 8። ዓይነቱን ክብደቱን ብዝሑን ብዘየገድስ፣ ነቲ ዝገጠሞ ፈተና ብዓወት ዝሰግሮ ሰብ ድማ ፍቱን ሰብ ይበሃል። 2 ጢሞቴዎስ 2:15፣ ፊልጲ 2:22፣ ሮሜ 14:18። 7.14 ንእምነት ዝፍትኑ ረቋሒታት እዩ። ቀዳማይ፣ ዓይነትን ክብደትን ኩነታት። እቲ ዘጋጥመና ፈታኒ ኩነታት ብዓይነቱ ወይ ብክብደቱ ንእምነትና ክፈታተነና ይኽእል እዩ። ንኣብነት፣ ንእዮብ ዝገጠሞ ፈተና፣ ኣዴና ኤልሳቤጥ ሚት ኣይኮነትን ኣላ እሞ ሚት ክትገብራልና ብኽብረትኩም። ሶሪ። ንኣብነት፣ ንእዮብ ዝገጠሞ ፈተና ብዓይነቱ ብብዝሑ ኾነ ብክብደቱ ኣዝዩ መሪር እዩ ዝነበረ። ዕላማ ናይቲ ፈታኒ ድማ እምነቱ ደርብዩ ንኣምላኹ ክሕድ እዩ ዝነበረ ኢሉ። እዮብ ምዕራፍ 1 ቁጽሪ 11፣ ምዕራፍ 2 ቁጽሪ 9። ንሱ ግና ይትረፍ ክሳዕ ምኽሓድ ክበጽሕ ብዛዕባ እምነቱ ብቓላት እኳ ኣይተዓንቀፈን። እዮብ ምዕራፍ 1 ቁጽሪ 22፣ ምዕራፍ 2 ቁጽሪ 10። እቲ ንዳንኤልን ንሰለስተ ብጾቱን ዝወረዶም ፈተና፣ ከምኡ ድማ ኩሎም እቶም ብምኽንያት እምነቶም ብፈሪሳውያንን ብሮማውያንን ዝተኣስሩ፣ ዝተገርፉ፣ ዝተሰየፉ፣ ብዳርባ እምኒ ዝተፈጽፈጹ፣ ምሉእ ንብረቶም ዝተገበተ ሰባት ብዓይነትን ክብደትን ናይ ፈተናኦም ኣዝዮም ዝተፈተኑ እዮም። ዝኾነ ዓይነት ፈተና ግና እምነትና ንኽንክሕድ ብቑዕ ምኽንያት ክኸውን ኣይክእልን እዩ። ስለዚ ድማ ሃዋርያ ጳውሎስ ካብ ፍቕሪ ክርስቶስ ዝኾነ ዓይነት መከራ ክፈልዮ ከም ዘይክእል ብትብዓት ገለጸ ኢሉ። ካብታ ፍቕሪ ክርስቶስ ዝፈልየና መን እዩ? ከመዮ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ ወይስ ሰይፊ፣ ሞት ኮነ ወይ ህይወት፣ መላእኽቲ ኮኑ ወይ ገዛእቲ፣ ዘሎ ኮነ ወይ ዝመጽእ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ ኢየሱስ ጐይታ ዘለና ፍቕሪ፣ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ሮሜ 8:35 39። እምነቶም ከይዓበየት ከላ፣ ሃዋርያት ገና እቲ መከራ ከይበጽሖም ከሎ፣ ንጐይትኦም ሓዲጎም ክሳዕ ምህዳምን፣ ነዚ ሰብኣይ እዚ ኣይፈልጦን እየ ክሳዕ ምባልን በጺሖም ነበሩ። እዚ ድማ ከምቲ ጐይታ ዝበሎ እምነቶም ክትጠፍእ ተቓሪባ ምንባራ የመልክተና እዩ። ሉቃስ 22:31 ክሳብ 34፣ ማቴዎስ 26:69 ክሳብ 75። ንውሓት ግዜ። ግዜ ንወዲ ሰብ በዳሂ ፈተና እዩ። ትጽቢታትና፣ ጸበባና፣ ስእነትና ወዘተ ግዜ እናበልዐ ምስ ደንጎየ፣ ንእምነትና በዳሂ ፈተና እዩ ዝኾኖ። ኣቦና ኣብርሃም ብእምነቱ ጽድቂ ክጎናጸፍ ዝበቕዐ ሰብ ነበረ። እቲ ዝተዋህቦ ውሉድ ናይ ምርካብ ተስፋ እናደንጎየ ብዝኸደ መጠን ግና፣ እታ ምልእቲ ዝነበረት እምነት ክትጎድል ጀመረት። ብዛዕባ ቅብጸቱ ድማ ኣግሂዱ ንእግዚኣብሔር ተዛረቦ። ንጸገሙ ፍታሕ ክኾነ ድማ ባዕላዊ ዝኾነ ሓጥእ ስጉምቲ ክወስድ ተራእየ። ዘፍጥረት 15 ካብ 2 ክሳብ 3፣ ዘፍጥረት 17 ካብ 15 ክሳብ 21፣ ዘፍጥረት 16 ካብ 1 ክሳብ 4። ነዊሕ ትጽቢት ንልቢ የማህምኖ እዩ። ስለዚ ድማ ክሳብ መዓስ ዝብል ናይ ዓቕሊ ጽበት ሕቶ ኣብ ውሽጥኻ ይፍጠር። እዚ ድማ ንእምነትካ የዳኽማ እሞ በቲ ሰይጣን ዘዳለወልካ ፈተና ካብ እምነትካ ትወድቕ። ካብዚ ከምዚ እግዚኣብሔር ይዓቅበና። ምሳሌ 13:12፣ መዝሙር 13:1፣ መዝሙር 6:3፣ ካልእ እውን ተወሳኺ ብዙሕ ጥቕስታት ኣለዉ። ሳልሳይ ተስፋ ዝኸልእ ኩነታት እዩ። ኣቦና ኣብርሃም ኣብ ርእሲ እቲ ዝፈታተኖ ዝነበረ ነዊሕ ትጽቢት ናቱ ስጋን ናይ ሳራ ማሕፀንን ይመውት ከም ዘሎ ምርኣዩ ኣዝዩ ተፈታቲንዎ እዩ። ውላድ ዝሰኣነት ሰበይቲ ወርሓዊ ጽግያታ ክሳዕ ዘሎ ብእምነት ክትጽበ ትኽእል እያ። ናብ ጽንፈ ጽግያት እንተበጺሓ ግና ተስፋ ስለ ዝጎድላ እምነታ ኣብ ሓደጋ ትወድቕ እዩ። ካብዚ ከም ዝሰውረና ዘፍጥረት 18 ቁጽሪ 9 ክሳብ 12፣ ምዕራፍ 17 ቁጽሪ 17። እምነት ተስፋ ኣብ ዘይብሉ እዋን ክትጸንዕ እንተዘይክኢላ እናደኸመትን እናሞተትን እያ ትኸይድ። ሮሜ 4:18-21። ናብ ደመና ዝጥምት ኣይዓጽድን፣ ናብ ነፋስ ዝጥምት ድማ ኣይዘርእን እዩ። ናይ እምነት ሰብ ናብቲ ንዘየሎ ከም ህልው ገይሩ ዝጽውዕ ኣምላኽ ጥራሕ እዩ ዝርኢ። መክብብ 11:7፣ ካልኣይ ነገስት ምዕራፍ 3 ቁጽሪ 17፣ ሮሜ 4 ካብ 17 ክሳብ 18። ቁጽሪ 4፣ ናይ ሰባት ዘረባ ምስማዕ። ፈታኒ ኩነታት ክገጥመካ ከሎ ሰባት ኣምላኽካ ደኣ ኣበይ ኣሎ ኢሎም ኣምላኽካ ከም ዝጠለመካ ዘስምዕ መልእኽቲ እናሃቡ ንእምነትካ ብኸቢድ ይፈታተንዎ። መዝሙር 42 ቁጽሪ 3ን 10ን፣ ምዕራፍ 79 ቁጽሪ 10፣ ምዕራፍ 115 ቁጽሪ 2፣ ካልእ ተወሳኺ ጥቕስታት እውን ኣለዎ። ከምቲ ኣቦና እዮብ ብገዛእ በዓልቲ ኪዳኑ "ክሓዶም እሞ ሙት" ዝብል ፈተና ዝመጾ፣ ሰባት እምነትና ክንክሕድ ከተባብዑና ይኽእሉ እዮም። ኢያኢሮስ ንጓሉ ከሕውየሉ ንጎይታ እናለመነ ከሎ፣ "ጓልካ ሞይታ እያ እሞ ንመምህር ኣይተድክሞ" ኢሎም ንእምነቱ ዘዳኽም ሓልዮት ዝመስል መልእኽቲ ኣምጽኡሉ። ሰናክሬም ንጉስ ኣሶር ድማ እልቢ ዘይብሉ ጭብጥታት እናቕረበ፣ "እግዚኣብሔር ከናግፈና እዩ" እናበለ "ኣይሓልኹም" ኢሉ ንእምነቶም ይፈታተኖ ነበረ እዩ። ኢዮብ 2 ቁጽሪ 9ን 10ን፣ ማርቆስ 5:21 ክሳብ 24፣ ቁጽሪ 35 ክሳብ 36፣ ትንቢት ኢሳያስ 36:4 ክሳብ 22፣ 37 ምዕራፍ 10 ክሳብ 13። ሓሙሻይ፣ ንኹነታትካ ምስ ሃለዋት ናይቶም ንኣምላኽ ዘይኣምኑ ሰባት ምንጽጻር እዩ። ብምኽንያት እምነትካ ንኣምላኽ ተወፊኻ እናገልገልካ ክንስኻ ብስቓይ ምሕላፍካ፣ እቶም ንኣምላኽ ዘይኣምኑ ሓጥኣን ከኣ ጥዒምዎም ክነብሩ ምስ ረኣኻ፣ ንእምነትካ ዝፈታተንን ዘናውጽን ከበድቲ ሕቶታትን ሓሳባትን ይለዓሉኻ። ብኻልእ ኣዘራርባ፣ ብሓጢኣተኛታት ቅንኣት ይስምዓካ ማለት እዩ። ካብዚ ከም ዝሰውረና እግዚኣብሔር። መዝሙር ዳዊት 73 ቁጽሪ 2 ክሳብ 9 ቁጽሪ 12፣ ኤርምያስ 12 ካብ 1 ክሳብ 3። ብድሕሪ እዚ ልብኻ ናብ ሕማቕ መደምደምታ ይበጽሕ እሞ፣ በእምሮኻ ዘየድሊ ክፉእ ሓሳባት ተእንግድ። ብኣፍካ ሕማቕ ትዛረብ፣ ኣብቲ ህይወትካን ኣገልግሎትካን ድማ ትዕንቀፍ። እግዚኣብሔር ይሰውረናን ይዓቅበናን። ሚልክያስ ምዕራፍ 3 ቁጽሪ 13 ክሳብ 15፣ ኢዮብ 21 ቁጽሪ 7 ክሳብ 15። ቃል እግዚኣብሔር ግና ብሓጢኣተኛታት ኣይትቕናእ፣ መወዳእታ ረሲኣን ጥፍኣት ከም ዝኾነ እዩ ዘጠንቅቐና እዩ። ምሳሌ 3:31፣ ምሳሌ 23:17 ክሳብ 18፣ ምሳሌ 24 ቁጽሪ 1ን 2ን 19 ክሳብ 20፣ ከምኡውን ተወሳኺ ብዙሕ ጥቕስታት ኣለዎ። ሻድሻይ፣ ድኹም መንፈሳውነት ኢሉ። እዞም ኣብ ላዕሊ ዝዘርዘርናዮም ምኽንያታት ካብ እምነትና ከዘናብሉና ዝኽእሉ መንፈሳዊ ህይወትና ምስ ዝደክም ጥራሕ እዩ። ኣብ ጽቡቕ መንፈሳዊ ቁመና ዘሎ ሰብ ብዝኾነ ዓይነት ፈተና ኣይሰዓርን እዩ። እምነት እታ ንዓለም እንስዕረላ ዝሓየለት ኣጽዋርና ክንሳ፣ ብኣንጻሩ ዓለምን ኩሉ ፈተናትን ንእምነትና እንተስዒርዋ፣ ኣብ ከቢድ ሓደጋ ከም ዘሎና ኣስተውዒልና፣ ካብ ውድቀትና ብንስሓ ተንሲእና፣ እምነትናን ካልእ ኩሉ መንፈሳዊ ህይወትናን ክንሃንጽ ይግብኣና እዩ። ቀዳማይ ዮሃንስ ምዕራፍ 5 ቁጽሪ 4፣ ሮሜ 8:37፣ ቀዳማይ ዮሃንስ 4:4፣ ከምኡውን ብዙሕ ተወሳኺ ጥቕስታት ኣለዉ። ክርስቶስ ሰዓሪ ስለ ዝኾነ፣ እቶም ሰዓብቱ ኩሉ ግዜ ክንስዕር እዩ ዝግባእ። መንፈሳዊ ቀጽርና ክፈርስ ከሎ ጥራይ እዩ ሰይጣን ዝኣትወሉ ነቓዕ ረኺቡ ከጥቅዓና ክዕወተልናን ዝኽእል። ናሆም 2 ካብ 1 ክሳብ 2። ንኹሎም እቶም ክንዓጥቆም ዝተነግረና መንፈሳውያን ኣጽዋር ክንዓጥቆም፣ ካብኡ ሓሊፍና እውን ክንጥቀመሎም ይግብኣና እዩ። ኤፌሶን 6:10 ክሳብ 18፣ ቀዳማይ ተሰሎንቄ 5:8። ኩሉ ግዜ ድማ ንቑሓት እምበር ድቁሳትን ድንዙዛትን ዝንጉዓትን ክንከውን ኣይግብኣናን እዩ። ቀዳማይ ተሰሎንቄ 5:3፣ ማቴዎስ 24:42 ክሳብ 44፣ ማርቆስ 13:45፣ ሉቃስ 12:35 ክሳብ 40። እምነት ዋልታናን ድርዕናን እያ። ድርዑን ዋልትኡን ዝደርበየ ሰብ ፈጺሙ ኣብ ውግእ ክጽመድን ክዕወትን ኣይክእልን እዩ። ዝተወርወረ ዘበለ ርሱን መንቲ ግን ዝተሰንዘረ ዘበለ ሰይፍን ይወግኦን ይቖራርጾን ስለ ዝኾነ፣ ኩሉ ግዜ ዕጥቁ ድሉውን ንቑሕን ክኸውን ይግባእ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣጀሚሩ ዘፈጸመና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ሰሚዕና ክንገብር፣ ጌርና ክንጸድቕ፣ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳንን ምስ ኩላህና ይኹን። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ካብዚ ቀጺልና ናብ ናይ መዝሙር ኣገልግሎትና ክንሰግር ኢና። ንመዝሙር ዝተዳለኹም ዝተዳለኽን እንተለኹም ክቕበለኩም ከም ፍቓድ እግዚኣብሔር። ክሳብ ንመዝሙር እንዳተዳለዉ ከለዉ ኣሕዋትና ኣሓትና፣ ምናልባት ኣብ መንጎ ዝኣተኹም፣ 7.10 ዕብየት እምነት፣ 7.11 ኣብ መጽሓፍ ቅዱስና እምነት ብብዙሕ ነገራት ትምሰል፣ 7.12 ጽንዓት እምነት፣ 7.13 ፈተና እምነት፣ 7.14 ንእምነት ዝፍትኑ ረቋሒታት ኣብ ዝብሉ፣ 7.14 ንእምነት ዝፍትኑ ረቋሒታት፣ 7.15 ምልክታት ዘይምእማን ዝብሉ ኣብዚ ነጥቢ እዚ ኢና በጺሕና ዘለና ማለት እዩ ናይ ሎሚ ምሸት። ሕራይ፣ ንመዝሙር ዝተዳለኹም ዝተዳለኽን። ይስማዕ ኣለኹ ድየ? ይስማዕ ኣለና። ሕራይ። ሕራይ እሞ ኣቦኒ። ኣቤት። ኣዝማች ጥራይ ከፈተና። ኣቤት ሃረገወይን። ክዝምር ንእሽተይ። ሕራይ ጽቡቕ። ኪዱ ንገሩ ኩሉ ዓለም፣ ተንሲኡ ኣብዚ የለን፣ ተንሲኡ ኣብዚ የለን መድኃኔ ዓለም። ኪዱ ንገሩ ኩሉ ዓለም፣ ተንሲኡ ኣብዚ የለን፣ ተንሲኡ ኣብዚ የለን መድኃኔ ዓለም። ሞት እውን ዘይስዕሮ ህያው ጎይታ፣ ብሞቱ ንምቕሕና ተንሲኡ ፈቲሑና ናይ ትንሳኤ ጎይታ። ኪዱ ንገሩ ኩሉ ዓለም፣ ተንሲኡ ኣብዚ የለን፣ ተንሲኡ ኣብዚ የለን መድኃኔ ዓለም። ሞት እውን ዘይስዕሮ ህያው ጎይታ፣ ብሞቱ ንምቕሕና ተንሲኡ ፈቲሑና ናይ ትንሳኤ ጎይታ። ይኣኽለኒ፣ ብዙሕ ስለ ዘይደፈርክዋ እዚኣ ትኣክለኒ። ስለ ቃላቱ እግዚኣብሔር ዝተመስገነ ይኹን። ዝማሬ መላእኽቲ የስምዓልና። ሃረገወይኒ ሓብትና፣ ኪዱ ንገሩ ንኹሉ ዓለም፣ ተንሲኡ ኣብዚ የለን መድኃኔ ዓለም፣ ሞት ዘይስዕሮ ህያው እናበለት ሓብትና ሃረገወይኒ ክትዝምረልና ጸኒሓ። ሓብትና ሃረገወይኒ ዝማሬ መላእኽቲ የስምዕኺ፣ እቶም ዝሰማዕና ከዓ ዝማሬ መላእኽቲ የስምዓና። ሕራይ፣ ቃለ ህይወት የስምዓልና። ሓንቲ መዝሙር ክዝምር ከዓ ንዓይ ፍቐዱለይ። ምኽንያቱ ትማሊ ባሕቲ ግንቦት እዩ ነይሩ። ባሕቲ ግንቦት ማለት ከዓ ልደታ ናይ ኣዴና ቅድስት ድንግል ማርያም። ልደታ ማለት ኣዴና ቅድስት ድንግል ማርያም ተወልደትሉ መዓልቲ እዩ። ቅድስት ቤተ ክርስቲያን ከዓ ኣማን ብኣማን ተወልደት እመ ብርሃን፣ ብሓቂ ብሓቂ ኣደ ብርሃን ተወሊዳ። ንሱ ብርሃን ዓለም እዩ። ኣዴና ቅድስት ድንግል ማርያም ከዓ ኣደ ብርሃን ኢላ ቅድስት ቤተ ክርስቲያን ትጽውዓ። እዚ ከዓ ነቢያት ብዝተፈላለየ ምኽንያት ዝርእይዎ ዝነበሩ ትንቢት ዝተፈጸመሉ መዓልቲ እዩ። ንኣብነት ኣብ ኦሪት ዘፍጥረት ምዕራፍ 27 ቁጽሪ 27፣ ያዕቆብ ንኤሳው መሲሉ፣ ይስሐቅ ዓይኑ ዒሩ ስለ ዝነበረ፣ ንኤሳው መሲሉ ክራኸቦ ከሎ፣ ንዓስከ ክድህስሰካ፣ ምኽንያቱ ኤሳው ጨጓር እዩ ዝነበረ፣ ያዕቆብ ግን ልሙጽ እዩ ማለት እዩ። ኣደና ርብቃ ኸዓ ጎሪሐ ኢላ ቆርበት በጊዕ ኣብ ቅልጽሙ ጠምጢማ ምስ ሰደደቶ፣ ንዓስከ ቅረብ ክድህስሰካ ኢልዎ። ምስ ዳህሰሶ ነብሱ ጨጓር ኮይኑ ምስ ረኸቦ፣ ኣባልከሰ ኣባለ ኤሳው ወቃልከ ቃለ ያዕቆብ ኢልዎ ኣቦና ይስሐቅ። ኣካልካ እንተዳህሰስክዎ ኣባል ኤሳው መስል፣ ቃልካ ግን ቃል ያዕቆብ እዩ። በል ቀሪበ ሸቲተ ከፈልጠካሲ፣ ኣሻቲተ ክፈልጠካ እስኪ ንዓናይ ቅረብ ኢሉስ፣ ምስ ኣሻተቶ ግን እንታይ እዩ ዝብል? ንሱ ዝሓተሉ ዘሎ ሕቶ ያዕቆብ ድዩ ኤሳው መን ምዃኑ ንኸለሊ እዩ። እቲ ዝተገልጸሉ ምስጢር ግን ሰማያዊ ምስጢር ተሰጋውነት ስለ ዝገለጸሉ እንታይ እዩ ዝብል? ኣብ ዘፍጥረት 27:27 መኣዛ ክዳኑ ኣሸቲቱስ እንታይ ኢሉ? መኣዛ ወደይሲ ከም መኣዛ እታ እግዚኣብሔር ዝባረኻ ግራት እያ እዩ። መኣዛ ወደይ ከም መኣዛ እታ እግዚኣብሔር ዝባረኻ ግራት እዩ። ስለዚ ቅድስት ቤተ ክርስቲያን ኣንቲ ውእቱ ገራህት፣ ንስኺ ዘርኢ ዘይተዘርኣ ግራት ኢኺ ኢላ ክትምስላ ከሎ፣ እቲ ምስጢር ኣምላኽ ብኸምዚ ኩሎም ነቢያት ነቲ ተሰጋውነት ምላድ ጎይታና የሱስ ክርስቶስ ክርእዩ ከለዉ፣ ካብ መን ከም ዝውለድ፣ ብኸመይ ከም ዝውለድ፣ ኣበየናይ ቦታ ከም ዝውለድ፣ ብኸመይ፣ ካብ መን፣ ካብ ከመይ ዝመሰለ ድንግል ከም ዝውለድ ከኣ ብንጹር ይገልጹ ነይሮም ማለት። ስለዚ ትንቢት ነቢያት ዝተፈጸመሉ፣ ዘበነ ኩነኔ ዘኽተመሉ፣ ዘበነ ምሕረት ወጋሕታ ዝኾነሉ ግዜ ብምዃኑ፣ ኣማን ብኣማን ተወልደት እመ ብርሃን እናበለት ቤተ ክርስቲያን ብመዝሙር፣ ብማህሌት፣ ብቅዳሴ፣ ብኣምልኾ የሕሊፋቶ ማለት እዩ። ኣማን ብኣማን፣ ኣማን ብኣማን፣ ኣማን ብኣማን፣ ኣማን በኣማን ተወልደ እመ ብርሃን፣ ተወልደ እመ ብርሃን፣ ተወልደ እመ ብርሃን፣ ተወልደ እመ ብርሃን። ኣማን በኣማን፣ ኣማን በኣማን ተወልደ እመ ብርሃን፣ ተወልደ እመ ብርሃን፣ ተወልደት እመ ብርሃን፣ ተወልደት እመ ብርሃን። ኣማን በኣማን፣ ኣማን በኣማን፣ ኣማን በኣማን፣ ኣማን በኣማን ተወልደት እመ ብርሃን፣ ተወልደት እመ ብርሃን። ስለ መዝሙሩ እግዚኣብሔር ዝተባረኸን ዝተመስገነን ይኹን። ሓንቲ ጥቕሲ ኣብ መጀመርታ ኣቐሚጠ ኣለኹ። ዘፍጥረት 27:27። ኣቦና ይስሐቅ ክዳን ናይ ያዕቆብ ምስ ሸሸተተ እንታይ ኢሉ? መኣዛ ወደይ ከም መኣዛ እታ እግዚኣብሔር ዝባረኻ ግራት እያ። ስለዚ ቀዳማይ መዝሙርና ኪዱ ንገሩ ንኹላ ዓለም፣ ተንሲኡ ኣብዚ የለን፣ ተንሲኡ ኣብዚ የለን መድኃኔ ዓለም፣ ሞት ዘይስዕሮ ህያው ኣምላኽ ዝብል ሓብትና ዝዘመረትልና ምንጪ ጥቕስና፣ ካባኻትኩም እንተወሓደ ሓንቲ ካብ ብሉይ ኪዳን፣ ክልተ ካብ ሓዲስ ኪዳን ክንጽበ ኢና። ኣብ መወዳእታ ኸኣ፣ እዚ መዝሙር እዚ ሎሚ ንዓና እንታይ እዩ? ሕራይ ህይወት ሓብትና። የምሲኹም ኩልኹም። እግዚኣብሔር ይመስገን። እንኳዕ ኣብዚ ብጽሓና። ኣሜን። ቅድሚ እታ ሕቶይ ግን ሓንቲ ነገር መተሓሳሰቢ ክህብ ደልሲ፣ ገሌና ንኸፍት ኣለና። ኣቦና ክምዝምሩ ከለውሲ ንኩሉ እዚ ዩቱብ ኣብ ኩሉ ስለ ዝተሓላለፍሲ ኩላህና እንተነዓፅዋ ፅብቕቲ ነይራ። ነቲ ካልእ ኣብ ኔው ዝሰምዓ ከዓ ክሊር ኮይኖም ክሰምዕዋ። እዚኣ መተሓሳሰቢት ክህብ ደሊ፣ ምናልባት ተጋግየ ይኸውን፣ ይቕረ ግበሩለይ። ጽቡቕ ኣለኺ፣ ጽቡቕ ኣለኺ ኤልሳቤጥ ሓፍትና። እወ፣ እቲኣ ሕቶ ኣብ ናይ ሓረገወይኒ ሓፍትና ዝመዝመረታ ክልተ ጥቕሲ ኣለዋኒ። ኣብ ሉቃስ 24:5፣ ኣብ ማርቆስ ከዓ 16 ካብ 6 ስጋዕ 7 ከንብበን ዋላስ? ሕራይ ኣንብብየን ህይወት ሓፍትና። ኣብ ሉቃስ መፑል ክገብራ 24:5። ኣብኣ እንታይ ዝብል? ፈሪሐን ገጸን ናብ ምድሪ ምስ ኣድነና ኸዓ ንሳቶም፣ ንምንታይ ከ እቲ ህያው ኣብ ማእኸል ምዉታን ትደልይኦ ኣለኽን? ንሱሲ ተንሲኡ ኣብዚ የሎን። ነቲ ኣብ ገሊላ ዘሎ ወዲ ሰብ ኣብ ኢድ ሓጥኣን ክወሃብ፣ ክስቀል፣ ብሳልሰይቲ መዓልቲ ክትንስእ ብግዲ እዩ ኢሉ ዝነገረክን ዘክራ በልወን። ኣብታ ማርቆስ ከዓኒ ዳርጋ የመሳስላን ግን ዲፈረንት ክስታየን ዘለዋ። ኣብ ማርቆስ ከዓኒ 16:6ን 7ን፣ ንሱ ድማ ኣይትሰንብዳ፣ ንስኻትክንሲ ነቲ እተሰቕለ ኢየሱስ ናዝራታዊ ትደልያ ኣለኽን። ተንሲኡ ኣብዚ የለን። እታ ኣብኣ ዝነበርዋ ቦታ እንሄ። ኪዳ ደኣ ንደቂ መዛሙርቱ ንጴጥሮስን ናብ ገሊላ ክቕድመኩም እዩ፣ ከምታ ዝበለኩም ከኣ ኣብኡ ክትረኽብዎ ኢኹም ኢልክን ንገርኦም በለ። ምስኣ ምስቲ ተንሲኡ የለን ትብል ኣስተንቲነያ ክልቲአን። ቃለ ህይወት፣ ቃለ ህይወት የስምዓልና። ስለምንታይ ነቲ ህያው ኣብ ማእኸል ምዉታን ትደልዮ? ተንሲኡ ኣብዚ የለን። ኪዳ ንደቀ መዛሙርቱ ንገሊላ ክቕድሞም ምዃኑ ንገርኦም፣ ኣበስርኦም። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ፣ ኤልሳቤጥ ሓብትና ኢድኪ ሓፍ ኣቢልኪ ጸኒሕኺ። ሕራይ ኤልሳቤጥ፣ ድሕር ዘይተዳሊኺ፣ ዶክተር ጽጋብ ኢድኩም ሓፍ ኣቢልኩም ኣለኹም። ኣቦና፣ ኣነ እኳ ኣብ እንታይ ሽሙ ስለ ዘይጸናሕኩ ብዙሕ ኣይተኸታተልኩን፣ ግን ኣብዛ ናይ ህይወት እንታይ እየ ክብል ደልየሲ፣ ህይወት ዝበለታ መልእኽቲ መተሓሳሰቢት ፅብቕቲ እያ። ቢኮዝ እንታይ ይኸውን፣ ፅልኣት ናይ ብዝሒ ዘይኮነሲ ኣብ ዙም እንታይ ዝገብሮ፣ እቲ ድምፂ ዋላ ብሓንሳብ ንበሎ ክወፅእ ከሎ ግን ናብ ታሽሙ ናብ ዩቲዩብ ኣብ ዝተፈላለየ ስለ ዝኸውን ጨረምረም ይኸውን ማለት እዩ። እሞ ንሳ ጀስት ነታ ናይ ህይወት ዝበለታ ክምልኣላ ኢለ እየ። ኣራይ። ኣታ ብሓንሳብ እንተንዝምሮ ግን እንታይ ይኸውን፣ እቲ ዲለይ ሕማቕ፣ እቲ ድምፂ ጨረምረም ይኸውን ኣሎ። ከምኡ እዩ። ሕራይ፣ ቃለ ህይወት የስምዓልና፣ ኣብ ልብና ይሕደሮ። ዶክተር ፅጋብ። ኤልሳቤጥ ሓፍትና ኢድካ ሓፍ ኣቢልኪ ፀኒሕኺ፣ ዝጥዕመኪ እንተኮይኑ። ሕራይ፣ ካልኦት? ምንጪ ጥቕስና፣ ኪዱ ንገሩ ንኹሉ ዓለም፣ ተንሲኡ ኣብዚ የለን መድሃኒ ዓለም፣ ሞት ዘይስዕሮ ህያው ትብል መዝሙር ኣዘሚራትልና ሓፍትና ሃረገ ወይን። ህይወት ሓፍትና ክልተ ጥቕሲ ሂባትና ኣላ። ስለምንታይ ነቲ ህያው ኣብ ማእኸል ሙታን ትደልዮ? ኣብዚ የለን። ስለዚ ንደቀ መዛሙርቱ ኣብ ገሊላ ክቕድሞም ምዃኑ ኬድክን ንደቀ መዛሙርቱ ኣበስርኦም። ሕራይ፣ ካልእ ምንጪ ጥቕስና? ጎይታናን መድሓኒናን የሱስ ክርስቶስ ኣብ ድሪ ዕርገቱ ነቦታትና ሃዋርያት ኣብ ዝሃቦም ፍጹም መልእኽቲ ተስፋ፣ ትእዛዝን ኣብ ወንጌል ማቴዎስ ምዕራፍ 28 ካብ 18 ክሳብ 20፣ ወንጌል ማቴዎስ 28 ካብ 18 ክሳብ 20። ምናልባት ዘውፃ እንተሎ መን የንብበለይ? ኣነ ክሓተኩም፣ ንሳ ከምፃ ደልየ ነይረ ዓንተ ወይ ስቕ ምስ በልኩም ኣውፅአያ ኣለኹ። እታ ናተይ ዝነበረት እኳ ኣብታ ቁፅሪ 10 እያ። ግን ደሓን ኢልኩም ኣለኹም ካብ 28፣ ካብ ቁፅሪ ክንደይ ኣቦና? ካብ 18 ክሳብ 20። ካብ 18። ናተይ ግን ኦኬ፣ ካብ 18፣ እሺ። ኢየሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይ ኣብ ምድርን ኩሉ ስልጣን ተዋሂቡኒ ኣሎ። ስለዚ ኪዱ ንኩሎም ኣህዛብ ብስም ኣቦን ወድን መንፈስ ቅዱስን እናጠመቅኩም ዝኣዘዝኩኹም ኩሉ ክሕሉ ከዓ እናመሃርኩም ደቂ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። እታ ኪዱ ኪዱ ትብል ቃል ንምንታይ ዕላማ፣ ብኸመይ ኣገባብ፣ እግዚኣብሔር ከ ብኸመይ እዩ ክረድኦም? ነቦታትና ሃዋርያት ብኣቶም ገይሩ ከዓ ንቤተ ክርስቲያን ዝተዋህበ ትምህርቲ፣ ኣብ ሰማይን ኣብ ምድርን ስልጣን ኣሎኒ። ስለዚ ኺዱ ንኹሎም ኣህዛብ፣ እቲ ብስራት ከዓ ንኣመንቲ፣ ንዝመስልኹም፣ ንደቂ ማሕበርኩም፣ ንደቂ ሃይማኖትኩም ዘይኮነስ፣ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክገብሩ ከዓ እናመሃርኩም ደቀ መዛሙርተይ ግበርዎም። ኣነ ከዓ ክሳዕ መወዳእታ ዓለም ኩሉ መዓልቲ፣ እቲ ህያው ቃል፣ ዘይልወጥ ቃል፣ ስለ ጽድቅና ስለ ግብርና ዘይኮነስ ስለቲ ህያው ቃሉ፣ ኣነ ከዓ ኩሉ መዓልቲ ክሳብ መወዳእታ ዓለም ምሳኻትኩም ክኸውን እየ። ስለዚ ኪዱ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ዘበለ ኩሉ ክገብሩ ከዓ እናመሃርኩም እንታይ ግበርዎም? ደቀ መዛሙርተይ ግበርዎም። ኣነ ከዓ ክሳብ መወዳእታ ዓለም ኩሉ መዓልቲ ምሳኹም እየ። ስለ ቃላቱ እግዚኣብሔር ዝተመስገነ ይኹን። ኣቦና፣ ኣብኣሲ ሓንቲ እታ ዓንተይ ክብለኩም ዘለኹ ምስኣ ክተብሉለይ ደልየ ኣለኹ። እታ ቁፅሪ 10 ሲ ቨሪ እስከስተንትና ሞር ክስታ ገይረ እያ። ሽዑ ኢየሱስ በለ፣ ኣይትፍርሓ፣ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክርእዩኒ እዮም። ኣብኡ እውን ክርእዩኒ እዮም። እዚኣሲ ብጣዕሚ ክስታይ ገይራትኒ፣ ኣብ ዕፁ ማዕፆ ስለ ዝመፆም እዚኣ ከዓ ምስኣ ትኸይድ ኮይና ንዓ እየ ክሓተኩም ሓሲበ፣ ኣሚን ክብላ ሓሲበ ነይረ መጀመርታ። እግዚኣብሔር ይመስገን፣ እግዚኣብሔር ይመስገን። እወ፣ ምትንስኡ ጥራይ ዘይኮነ ምስ ተንስአ ከዓ ኣብቲ ዝተባሃልናዮ ቦታ ጥራይ ኢና ክንረኽቦ ንኽእል። ከምዚ ህይወት ሓብትና ክትገልፀልና ዝፀንሐት፣ ምስ ተንስአ ኣብ ከረን ገሊላ እዮም ክርእይዎ። ምክንያቱ ብዙሕ ምስጢር እዩ ዘለዎ። ንሳቶም ግን ናብ ከረን ገሊላ ዘይኮነ ናብ መቃብር እዮም ከይዶም ማለት እዩ። እሱ ስለ ዝኾነ ከዓ ብዙሕ ፀገማት፣ ብዙሕ ድኻማት ኣጋጢምዎም ማለት እዩ። ስለዚ ናብ ከረን ገሊላ ምስ ከዱ ከዓ ንጎይታ ረኸብዎ እዩ ዝብል። ኣብዮም ረኺቦም። ኣብ መቃብር ምስ ከዱ ግን ገሊኦም ጨርቂ ረኺቦም፣ ገሊኦም ካልእ ነገር እዮም ሪኦም ማለት እዩ። ሕራይ፣ ቃል ህይወት የስማዓልና፣ ህይወት ሓብትና ብጣዕሚ። ህይወት የስማዓልና ኣቦና፣ thank you። ሕራይ፣ ናብቲ ናይ ሎሚ ዝነበረ፣ ክሳብ ርእይቶ ሕቶታት ናይ ጉባኤ እቲ ግዜ፣ እቲ ናይ ሎሚ ምሸት ዝነበረና ኣገልግሎት ምናልባት ድሒርና ዝኣተና፣ ኣቲና ከፊትናዮ ከለና እውን ብዝተፈላለየ ምኽንያት ኣእምሮና እንዳተሰርቀ፣ ናይ ቴሌፎን ድዩ፣ ናይ ሰባት ዘረባ ድዩ፣ ወይ ኣብ ውሽጥና ብዝመጽእ ድዩ ብግቡእ ዘየስተንተናዮ፣ ብጸገማት ናይ ስራሕ ምኽንያት ኣብ መንጎ እንዳተቋረጽና ዘቋረጽናዮ፣ ኣብ መገዲ ሃሊና፣ ኣብ ዘይጥዕም ቦታ ሃሊና፣ ኮኔክሽን ጸጊምና፣ ብዝተፈላለየ ምኽንያት ብግቡእ ዘይሰማዕናዮ ተናርስና ክደግመን እየ። ሎሚ 7.10 ዕብየት እምነት ዝብል ኢና ጀሚርና። ኣብ ዕብየት እምነት ንኡስ ኣርእስቲ ናይቲ እምነት ዝብል ኣርእስቲ እዩ ማለት እዩ። መበል 10ይ ሰለስተ ነጥቢ ኣቐሚጡ ኣሎ። እሱ ኸዓ፣ እምነት ብተኽሊ ትምሰል፣ እምነት ብህንጻ ትምሰል፣ እምነት ብጉያ ትምሰል ኢሉ ብዝርዳእና ነገር ገይሩ ገሊጹልና ኣሎ። 7.12 ጽንዓት እምነት ኢሉ፣ ቁጽሪ 13 ፈተና እምነት ኢሉ፣ ቁጽሪ 14 ማለት 7.14 ንእምነትና ዝፍትኑ ረቋሒታት ኢሉ። ስለዚ ሽዱሽተ ዝኾኑ ነጥብታት ኣቐሚጡ ኣሎ። ነዚኣቶም ክንዝክሮም፣ ኣብ ገለ ኖት እውን ክንጽሕፎም፣ ዓይነትን ክብደትን ረቋሒታት፣ ንውሓት ግዜ፣ ተስፋ ዝኸልእ ኩነታት፣ ናይ ሰባት ዘረባ ምስማዕ፣ ንኹነታትካ ምስ ናይ ካልኦት ሰባት ማለት ምስ ኣምላኽ ዘይኣምኑ ሰባት ንኸነጻጸር፣ ሓጢኣት ገርና እንተልካ ንሕና ዲና ሓጢኣት ንገብር እሞ ኣብ ካልእ ዓለማት ዶ ካብ ኣብ ሃገርና ዝበዝሕ፣ ኣብ ካልእ ሓጢኣት ዝግበር ዶ ይበዝሕን ከመይ ኢሉ ንዓና ብሓጢኣትና ትብሉና ዝብሉ ብዙሓት እዮም ማለት እዩ። ስለዚ ሻዱሻይ ድኹም መንፈሳውነት ካብቶም ንእምነትና ዝፍትኑ፣ ኣብ ነፍሲ ወከፍ ፈተና ዘይብሉ ሰዓትን ፈተና ዘይብሉን ግዜ የለን። እቲ ፈተነታት እዩ ዝፈላለ። ስለዚ ካብቶም ንእምነትና ክዕንቅፉ ዝኽእሉ ሽዱሽተ ነጥብታት ኢሉ ኣቐሚጥዎም ዘሎ ኣብ መወዳእታ ዓይነትን ክብደትን ረቋሒታት እቲ ፈተና ማለት እዩ። ንውሓት ግዜ ኣብቲ ንሕና እተጸበናዮ፣ ኣብቲ ንሕና ዝሓሰብናዮ እንተዘይተመሊሱልና ምስ ተፈጥሮን ምስ ካልእ ኩነታትን ነተሓሕዞ ንጉዳይና እሞ መልሹ ይተሓላለኽ። ሕራይ ሃረገወይና ሓብትና ኢድካ ሓፍ ኣቢልኪ ኣለኺ። ደሓን ወድኡ፣ ደሓን እየ፣ ዳሕራይ ክሳብ ትቕጽል። ሕራይ ኣነ ክሳብ ትዳለዊ እየ እንታይ ሽሙ ዝገብር ዘለኹ። ሰለስተ ተስፋ ዝኸልእ ኩነታት፣ ኣርባዕተ ናይ ሰባት ዘረባ ምስማዕ። ኣብ ክንዲ እግዚኣብሔር እንታይ በለ፣ እግዚኣብሔር ከ እንታይ ተዛረበ ምባል፣ ሰባት ብየማነ ጸጋም ዝዛረብዎ ሰሚዕኻ ገልበጥበጥ ምባል ካብቲ ንእምነትና ኣዝዩ ዝፍትን ማለት እዩ። ሓምሻይ ንኹነታትካ ምስ ሃለዋት ናይቶም ንኣምላኽ ዘይኣምኑ ሰባት ምንጽጻር። ሻዱሻይ ድኹም መንፈሳውነት። እዚኣቶም እዮም ካብቶም ዓንቀፍቲ ዝኾኑና እሞ ኣለሊና ነዚኦም ኣርሕቐልና ኢልና ናብኡ እንተተማዕቂብና ንሱ ክድግፈና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። እቲ ግዜ ናይ ጉባኤ ግዜ እዩ። ከም ፍቓድ ኣምላኽ ክንጥቀመሉ ከዓ እግዚኣብሔር ይደግፈና። ሕራይ፣ ሃረገወይና ሓብትና። ኦኬ፣ ኣብታ ዮሃንስ 20 ካብ 15 እስካብ 17 ኣቢሉ ዘሎ ሲ ብዛዕባ ናይ ኪዱ ንገሩ ዝብል። እወ። ኣብኣ እታ ምናልባት ናይ ቅድም ተጠቕስ ተነጊሩ ዶ ኣይተነገረን፣ ምናልባት ዲስትራክት ኮይነ ነይረ እሞ ቅራታ። ኣብታ መዝሙር ድያ? እወ፣ ነታ መዝሙር ትድግፍ እንድያ፣ ግን እታ ባዕላ እውን እታ ቃል እግዚኣብሄር ኢየሱስ ክርስቶስ ዝተዛረባ ንመግደላዊት ማርያም፣ ንሳ እውን ሕቶ ኣላትኒ ማለት እየ። ኣብታ ሜቢ 17። ሕራይ፣ 20። ብጥቕሲ ተሰንዩ ነይሩ። ምናልባት እንድሕር ብፅቡቕ ዘይሰሚዕክዮ፣ ሉቃስ 24:5፣ ስለምንታይ ነቲ ህያው ኣብ ማእከል ሙታን ትደልዮ ኣለኽን? ተንሲኡ ኣብዚ የለን። ኪዳ ንደቀ መዛሙርተይ ንገርኦም ዝብል ማለት እዩ። ኣብ ማርቆስ 16 ካብ 6 ክሳብ 7፣ ከምኡ እውን ኣብ ማቴዎስ 28 ካብ 18 ክሳብ 20፣ ከምኡ እውን ማቴዎስ 28 ቁፅሪ 10። እዚኣቶም ነታ መዝሙር ዝዘመርክያ መዝሙር ምንጪ መዝሙራት፣ ምንጪ ጥቕስታት ኢልና ርኢናዮም ነይርና ማለት እዩ። ኦኬ፣ ሶ እዚኣ ከዓኒ ዮሃንስ 20 ካብ 15 እስካብ 17 ዘንበብክዋ ሲ፣ እወ። ብሕልፊ እታ 17፣ ኣይ ቲንክ፣ ኢየሱስ ከኣ ገና ናብ ኣቦይ ኣይደየብኩን እሞ፣ ኣይትተንክፉኒ። ግናኸ ናብ ኣሕዋተይ ኪዲ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላኽኩምን እድይብ ኣለኹ በልዮም በላ። ስለዚ ሲ እዚኣ ንባዕላ ንዓይ ሕቶ ትኾነኒ። ገና ኣይትተንክፍኒ ክብላ ከሎ እንታይ ኣለዎ ኹን እቲ ትርጉሙ እንዳበልኩ ኩሉ ሻብ ትኾነኒ እሞ። እግዚኣብሔር መስገን። ኣብ ማቴዎስ 28 ቁፅሪ 9 እንታይ እዩ ዝብል? ንደቀ መዛሙርቱ ክነግራ ክኸዳ ከለዋ፣ እንሆ ጎይታ ኢየሱስ ተጓነፈን፣ ከመይ ኢኽን ከኣ በለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ይስማዕ ኣሎ ኤልሳቤጥ ሃረገ ወይኒ ሓፍትና? እወ። ማቴዎስ 28 ቁፅሪ 9፣ የእጋሩ ቅርብ ኢለን እግሩ ሒዘን ሰገዳሉ ኢሉ ኣሎ። ቅርብ ኢለን፣ ቅርብ ኢለን እግሩ ሒዘን ኢሉ ማለት እዩ። እግሩ ሒዘን ሰገዳሉ። እወ። ሕጂ እንታይ እዩ ዝብለና ዘሎ? ኣብዚ ድሕሪ ትንሳኤኡ ቀሪበን እግሩ ሒዘን ከም ዘምልኾ እዩ ዝገልጸልና ዘሎ። ኣብ ወንጌል ዮሃንስ ግን ኣይትተንክፍኒ ዝብል መልእኽቲ ተጻሒፉ ኣሎ ማለት እዩ። ሕጂ ስለምንታይ ኮይኑ? እግሩ ሒዘን ሰገዳሉ ዝብልን ኣይትተንክፍንን ስለምንታይ? ብዙሕ ግዜ ሰይጣን ንጉያና፣ ንመንፈሳዊ ጉያና ክዓግቶ እንተዘይክኢሉ፣ ኣብቲ ጉያ ናህና እዩ ከይተፈለጠና ሓሳቡ ዘቐምጥ ማለት እዩ። ኣብ ኣይሁድ ሓዲሩ፣ ኣብ ሊቃነ ካህናት ሓዲሩ፣ ደቀ መዛሙርቲ እዮም ሰሪቖሞ እምበር ኣይተንስአን በሉ ዝበለን ዘዛረበን ሰይጣን እንዳጎየየት ኮላ፣ እዛ ሓሳብ እዛ ኣብ ኣእምሮ ኣቐሚጥላ ማለት እዩ። ስለዚ እንታይ እያ ትብል? ንጎይታይ ወሲዶሞ፣ ሓደ፣ ንጎይታይ ወሲዶሞ፣ ናበይ ከም ዝወሰድዎ ኣይፈለጥኩን። ንስኻ ርኢኻዮ እንተኾንካ ክትነግረኒ። እዚ ኩሉ ሓሳባት ናይ ሰይጣን ሓሳባት እዩ። እናጎየት ኮላ ንጉያኣ ብፍርሕን ብኻልእን ክዓግታ ስለ ዘይከኣለ፣ ናቱ ሓሳብ ኣቐሚጡ ግን ከም ሓደ ግኡዝ ዝለዓልን ዝቕመጥን እምበር ባዕሉ ክትንስእ ከም ዘይክእል፣ ንሞት ክስዕር ከም ዘይክእል፣ ህያው ከም ዘይኮነ፣ ነዚ ሓሳባት እዚ ሒዛ ስለ ዝነበረት፣ ከምዚ ዓይነት እምነት ሒዝና ንጎይታ ክንረኽቦ ስለ ዘይንኽእል፣ ንዓና ንትምህርቲ ምእንቲ ክኸውን፣ እቲ እዚ ሓሳባት እዚ ሰይጣን ከየቐመጠላ ከሎ፣ እግሩ ሒዛ ከተምልኾን ክትሰግደሉን ዘፍቀደላ እሞ፣ ንደቀ መዛሙርተይ ኪዲ ንገርዮም ኢሉ ንኸተበስር ዝለኣኻ፣ ኣብ ጉዕዞ ግን ካልእ መልእኽቲ ሒዛ ኣብ እምነታ ካልእ ስርዋጽ ተሓዊስዎ ምስ ረኣየ ከይትትንክፍኒ ኢልዋ ማለት እዩ። ስለዚ እምነትና ክትንከፍ ከሎ፣ እምነትና ምስ ሓሳባት ሰይጣን ክዳባለቕ ከሎ፣ መንፈስ ቅዱስ ካባና ስለ ዝርሕቕ፣ ካብ ጸጋ ስለ ንርሕቕ፣ ቀልጢፍና ብጽጹይ እምነት ናብ ኣምላኽ ክንቀርብ፣ ብንስሓ ክንቀርብ ከም ዘለና ንኸመልክተና ከይትትንክፍኒ ኢሉ። ኣብ ከምዚ ዝመሰለት እምነት ኮላ ንጎይታ ክትትንክፎ ብቕዕቲ ስለ ዘይነበረት፣ ጎይታ በዚ ምኽንያት እዚ ከልኪልዋ። ስለዚ ንዓና ኸኣ ንትምህርትና ሕጂ ኣብ ከምዚ ከይተረዳእና፣ ቅንኣት ኣምላኽ መሲልና፣ ንቤት ኣምላኽ ንከላኸል ዘለና መሲልና፣ እምነትና ከይትፈርስ፣ ተዋህዶ ከይፈርስ ንጣበቕ ዘለና እናመሰለና፣ ስራሕ ሰይጣን ተሰሪሕና፣ ሓሳብ ሰይጣን ተሓሲብና፣ ዜና ሰይጣን እንተበሲርና፣ ንርእስናን ንመጓሰናን ክጎድእ ስለ ንኽእል፣ ንዓና ንትምህርትና እዩ፣ ኣይትተንክፍኒ ይብል። ከምዚ ዓይነት ሓሳብ ሒዝካ፣ ሓሳብ ሰይጣን ሒዝካ፣ ሓሳብ ዓለም ሒዝካ፣ ሓሳብ ድኽመት ሒዝካ ብመገዲ እምነት ምጓዓዝ ስለ ዘይከኣል፣ መጀመርያ እምነታ ከተጣጥሕ ምእንቲ መን ምዃኑ እውን ኣየለለየቶን። እቲ ዘገርም ማለት እዩ። እግዚኣብሔር መስገን ግን ማርያም ምስ በላ ድምፁ ምስ ሰምዐት ግን እንታይ እያ ትብሎ? ረቡኒ ኢላ እያ ትምልስ ማለት። ድምፂ ጎይታ ምስ ሰምዐት ግን ቀልጢፋ መን ምዃኑ ኣለልያቶ ማለት። ክብሪ ምስጋና ንዑ ይኹን። ስለዚ ኣይትትንከፍኒ ምባሉ እዚ ሓሳብ እዩ። ንዓና ኸዓ ዓብዪ ትምህርቲ ካብ ዘለዎ ናይ ሰሙን እዚ ቃላት ወይ ንኡሳት ኣርእስታት እዩ ማለት እዩ። እግዚኣብሔር ይመስገን። ናይ ብሓቂ ቃለ ህይወት የስመዐልና። ብጣዕሚ ደስ ይብል። ኣሜን፣ ኣሜን፣ ኣሜን። ንኹላና ሕራይ ካልኦት፣ ህይወት ሓፍትና ኢድካ ሓፍ ኣቢልክ ኣለኽ ናይ ዓንተበይ ድዩ ናይ ሕጂ? ኣቦና ናይ ሕጂ ግን ካልእ ሰብ ተዘየሉ ከብል ተዘይኮይኑ ክትጸንሕ። ሕራይ እስኪ ካልኦት ህይወት ሓፍትና ዕድል ሂባትና ኣላ። ካልኦት ብፍላይ ከዓ ተሳቲፍና ዘይንፈልጥ፣ ተሳቲፍኩም ዘይትፈልጡ፣ ተሳቲፍኩም ዘይትፈልጣ እንተሊኹም ህይወት ሓፍትና ዕድል ሂባትና ኣላ። ሕራይ ክሳብ ዝዳለው፣ ክሳብ ዝዳለዋ ቀጽሊ ህይወት ሓፍትና። እወ፣ ኣነሲ እዚኣ ናይ እምነት ብጣዕሚ ኣገዳሲት እያ፣ ከምቲ ኩሉ ግዜ ትምህሩና። ግን ቁሩብ ተይ ከስተንትና ኣሎ፣ ከንብብ ከለኹ ናይ ኣጋምሸ ሎማዓንትሲ ኣብታ ኣርእስቲ ጽሒፈ ኣለኹ። እዚ 7 ነብቲ 14 ንእምነት ዝፍትኑ ረቑሓታት ንሳ ሞር ከስተንትና ፈቲነ። እቲ ሳ ከዓ እንታይ እያ፣ እታ ሕጂ ብዘለናዮ ግዜ ብጣዕሚ ኣገዳሲት ኮይነ ረኺበያ። ብተመኩሮይ ከዓ ንዓይ እውን ተጓነፈኒ ነገር ስለ ዝኾነ ብጣዕሚ መቸም መድሃኔ ዓለም ጥዑም እዩ። እንኳዕ እዚ ክንመሃር ኣብቅዓና። ኣሜን። At the same time ከዓ ንዓ እንዳንበብኩ ከለኹ ሲ እቲያ ኣርእስቲ ቀዳመይቲ፣ ኣብኣ ከለኹ ምእረምታ ኣላታ መስለኒ። ዓይነታት ከብደት ኩነታት ቀዳመይቲ፣ እታ ካልኣይቲ ንዋሓት ግዜ፣ ካልኣይቲ እያ፣ ሳልሰይቲ ኮነትን። እታ ሳልሰይቲ ተስፋ ኩላህና ክንእርማ ካልኣይቲ እያ ትብል። እታ ኣብኣ ሰለስተ ተጻሒፋ ኣላ ኣብዚ ናህና መጽሓፍ፣ ግን ካልኣይቲ ክትከውን ኣለዋ። ዲ ሓቂ ኣቦይ? ጽቡቕ ኣለኺ፣ ጽቡቕ ኣለኺ ህይወት ሓብትና። ኦኬ። ንውሓት ግዜ ካልኣይቲ እያ ማለት። ካልኣይቲ እያ። ኦኬ። ሕጂ ኣብዚ ኣብታ ራብዐይቲ እያ እታ ናተይ ናይ ሰባት ዘረባ ምስማዕ። እዚኣ ሲ ብጣዕሚ፣ እሱ ሕጂ ብዘሎ ኩነታት ኣብቲ ቅድም እውን ኣነ፣ ኣብዚ ዓዲ ዝመጻናሉ፣ ግድነት ከልዕል ኣለኒ። ምስኣ ኮይና ከንብባ ከለኹ ሲ ንዓይ ስለ ዝተጓነፈትኒ፣ ኣብቲ ናይ ሶሻሊዝም ፖለቲካ ስለ ዝነበርና፣ ሃጻውያን ሲ ፈሊጦም እዮም። ሕጂ እቲ እምነተይ እምነት ነይሩኒ፣ ግን ኣብ ክልተ ምቀል ነይረ። በቲ ንእስነት ኣሎ ከምዛ ዝብልዋ ዘሎ ናይ ሰብሲ ይመቕለካ እዩ። ከምዚ ከተንብብ ከለኻ ግን ይርድኣካ ማለት እዩ። ሃጻውያን ፈሊጦም እዮም ኣምላኽ ኣሎ ዝብሉ ዘሎ፣ ምንቲ ንሳቶም እንታይ ከም ዝገብሩ፣ ከይንሰምዖም ከይንሪኦም ድላዮም ክንክገብሩ ኢሎም እዮም እብሉና ነይሮም ኖ። ሽዑ እቲ ልበይስ ናይ ብሓቂ እንታይ እዩ? ሓቂ ትከፋፈል ኢኻ፣ ዘይትከፋፈል ኣይኮንካን። እሞ እታ እምነትና ሲ ዋላ መርዓዊን የለን እብሉን፣ ሓሶት እዩ፣ ብጻይ ብጸይቲ በሉ። ጥምቀት እውን ነይሩ። ክጥመቁ የብሎምን ቆልዑ፣ ሓሶት እዩ። ብኣይ ተመከርኩ። እዚኣ ዘምፃ ዘለኹ እንታይ እያ? ኣነ ንገዛእ ርእሰይ ጓለይ ክትጥመቕ ፈሪሕና ተሓቢና ኢና ጠሚቕና እያ። ሶ እቲ ልብናሲ ኣብ ክልተ ክፍተል ነይሩ። ተኸፊታ ኣላ ናይ ገሊአን። Hi, this is Jessica Brown. I'm the financial advisor at American Debt Relief. ሃረገወይኒ Do you have a moment to speak? ግበርያ፣ ሃረገወይኒ ሓብትና ሚት ግበርያ በጃኺ። ሕራይ ቀፅል እዩ። ሕጂስ እዚኣ ንኩላህና እዛ ወዲ ሰብሲ ይቕይረካ እዩ፣ ክስታይ ይገብረካ እዩ፣ ልብኻስ ኣብ ክልተ የብሎ እዩ። እዚኣሲ ሕጂ በዚ ንመሃሮ ዘለናሲ ኩላህና ክነስተውዕለላ ኣለና እዛ ነገር እዚኣ። እቲ ከይረኣናዮ ከየንበብናዮ ይመቐለልና ነይሩ። ሕጂ ግን ንዓይ ከም ህይወት መጠን ተመስገን መድሃኒ ዓለም እዚ ከምዚ ጌርካ ክተብሎ ከለኻስ ብጣዕሚ ገሪሙኒ። ኣብታ መፅሓፍ ከዓ ምህላዋ ሰብ ነቲ እምነትካ ከጋግየካ ከም ዝፍትን ከምኡ ገይሮም እውን ኣፈቲኖም ኣጋጊ ኣቢሎምና ነይሮም እዮም። ብጣዕሚ ኣርሒቖምና ነይሮም እዮም ካብ ኣምላኽ። እሞ እግዚኣብሄር ተመስገን ሳላ ስድራና፣ ሳላ ዝመፁ ስድራ ክስታይ ክንምለስ ዝኸኣልና ኣለና ከማይ ማለት እዩ። እሞ ንሳ ከስተንትና ኢለ ብጣዕሚ ክስታይ ገይራትኒ። ቃለ ህይወት፣ ቃለ ህይወት የስምዓልና ህይወት ሓብትና። እዚ ፈተነታት እዚ ጥራይ ኣብ ከምኡ ዘይኮነ ዋላ ኣብቶም ዓበይቲ ናይ እምነት ሰባት ኣብ ቀዳማይ ነገስት ምዕራፍ 13 ግዜ ጌርና እሞ ነንብቦ ካብ ይሁዳ ዝመፀ ናይ ኣምላኽ ሰብ ዝብል ፅሑፍ ኣለዎ። ሕጂ ሰባት ክሳብ ክንደይ እዮም ሰባት ብሰባት ጥራይ ዘይኮነ መልክዕ ሰባት እውን እንዳቀያየረ ቦታ እናተጠቐመ እዚ ካብ ይሁዳ ዝኸደ ናብ የሮብዓም ወዲ ናባጥ ምስ ለኣኾ እግዚኣብሄር ሮብዓም ወዲ ናባጥ ሓዝዎ ኢሉ ኢዱ ምስ ዘርግሐ ሽዑ ንሽዑ ኢዱ ትነቅጽ እሞ ኣታ ናይ ኣምላኽ ሰብ ጸልየለይ ምስ በሎ ጸልዩ ከዓ ነታ ኢዱ የሕውይዋ ማለት እዩ። ኣብዚ ግዜ እዚ እግዚኣብሄር እንታይ ሰለስተ ትእዛዝ ሂብዎ ማለት እዩ። በታ ዝኸድካያ መገዲ ከይትምለስ፣ ኣብቲ ዝኸድካዮ ቦታ እንጌራ ከይትበልዕ፣ ኣብቲ ዝኸድካዮ ቦታ ከዓ ማይ ከይትሰቲ ኢልዎ ማለት እዩ። ሮብዓም ወዲ ናባጥ ብስም እግዚኣብሄር ከም ዝገርሙ ፈወሶ፣ ኣታ ናይ ኣምላኽ ሰብ በጃኻ ኣብ ገዛይ እቶ፣ ብላዕ ስተ ከዓ ምስ በሎ፣ ዋላ ፍርቂ መንግስትኻ እንተሃብካኒ፣ ትእዛዝ ኣምላኸይ ከፍርስ ኣይክእልን እየ፣ ስለዚ ኣብዚ ክበልዕ ወይ ክሰቲ ይክእልን እየ ኢሉ መገዱ ይቕጽል ማለት እዩ። ከምዚ ክበሃል ከሎ ናይ ሓደ ሓሳዊ ደቂ ይርእይዎ እሞ ናብ ኣቦኦም ከይዶም ከምዚ ዝመሰለ ካብ ይሁዳ ዝተላእኸ ሰብ ከምዚ ገይሩ ከምዚ ገይሩ ነቲ መስዋእቲ ምስ ተዛረበ እቲ መስዋእቲ ፈሪሱ ኢድ የሮብዓም ከዓ ነቒጻ፣ ምስ ነቐጸት ከዓኒ ጸልዩ ሕውይዎ፣ ብላዕ እንተበሎ ከዓ ከምዚ ኢሉ ረጊጽዎ ኸይዱ ምስ በልዎ፣ ኣድጊ ጸዓኑለይ ኢሉ ኣቋሪጹ ብመገዲ ኣኳሊሙ፣ እስኻ ካብ ይሁዳ ዝመጸኻ ናይ ኣምላኽ ሰብ ዲኻ ኢልዎ። እወ። እሞ ኣነ ነቢይ ኸማኻ እየ፣ እግዚኣብሄር ከዓ ኣብ ገዛኻ ኣዕሪፍካ፣ ኣብልዓዮ ኣስትዮ ኢሉ ኣዚዙኒ ነጊሩኒ እሞ ሕጂ ግን ኣብ ገዛ ይዕርፍ፣ ኣነ ከዓ ኸማኻ ነቢይ እየ፣ እዚ እግዚኣብሄር ዝኣዘዘኒ እየ ዝብለካ ዘለኹ ምስ በሎ ስቕ ኢሉ ምስኡ ኣላጊሱ ማለት ናይ ኣምላኽ ሰብ እዩ። ኣምላኽ ብቓሉ ስለ ዝበሎ ኖ እቲ ንዓኻ ዝበለካ እግዚኣብሄር ንዓይ ከዓ ክብለኒ ኣለዎ፣ እስኻ ብዝበልካኒ ዘይኮነስ ኣምላኸይ ብዝበለኒ እየ እዘዝ ኣብ ክንዲ ዝብል እሞ ናይ ኣምላኽ ሰብ ተኾይኑ ዳ ኣምላኽ ተኣዚዝዎ ዳ ኢሉ ምስኡ ኣትዩ ኣብ ገዝኡ እናበልዐ ከሎ ነዚ ቃል ኣምላኽ ዝዓለወ ነቢ ኣንበሳ ኣብ መገዲ ክቐትሎ እዩ ዝብል ቃል መጺኡ ማለት እዩ። ካብኣ ውፅእ ክብል ከሎ ኣንበሳ ነቲ ኣድጊ ከይተንከፈ ነቲ ናይ ኣምላኽ ሰብ ዘርዚርዎ ማለት እዩ፣ ቀቲልዎ ማለት እዩ። ስለዚ እንታይ እዩ እቲ ናይ ካልኦት ሓሳባት ምስማዕ ጥራይ ንታራ ሰባት ኣፍልጦ እምነት ዘይብሎም ዘይኮነስ ዋላ ነቶም ዓበይቲ ናይ ኣምላኽ ሰባት እውን እዚ ናይ ኣምላኽ ሰብ ሽዑ መዓልቲ ዝነቐጸት ኢድ ሮብዓም ጸልዩ ዘሕወየ ሰብ ድምፂ ኣምላኽ ብዘይምልላዩ ሰይጣን ኣነ ኣምላኽ እየ ኢሉ ብኻልኦት ሰባት ገይሩ ምስ ኣጋገዮ ሽዑ መዓልቲ ኣንበሳ ቀቲልዎ። እሞ፣ ናይ ብሓቂ እግዚኣብሄር እንታይ በለ? እግዚኣብሄር ከ እንታይ ተዛረበ? እዚ ምስ ቃል እግዚኣብሄር ዝኸይድ ድዩ? እዚ ምስ ሕጊ እግዚኣብሄር፣ ምስ ሕጊ ቤተክርስትያን፣ ምስ ቀኖና ቤተክርስትያን፣ ምስ ዶግማ ቤተክርስትያን ዝሰማማዕ ድዩ? እዚ ንድሕነት ነብሰይ ንበረኸት ዝኾነኒ ድዩ ኢልና ነቲ ሓቂ ክንፈልጥ፣ ኣብ እምነትኩም ፍልጠት ወስኹ ከም ዝበለ በዚ መሊእና ነቲ ናይ እግዚኣብሄር ዘይኮነ ኣይኮነን፣ ነቲ ናይ እግዚኣብሄር ዝኾነ ከዓ ናይ እግዚኣብሄር እዩ ኢልና ደው ክንብለሉ ምእንቲ ኣብ ቤተክርስትያን ነዚ ኣገልግሎት እዚ ከፊታትልና ዘላ እሞ፣ ህይወት ሓብትና ብስም ኩሎም ሰማዕትናን ተኸታትልናን እግዚኣብሄር ጸጋ የብዝሓልኪ። ኣዝዩ ምስዚ ሕጂ ዘለናዮ እዋን ከዓ ዝኸይድ ናይ ቤላ ቤለው ዘመን ስለ ዝኾነ፣ ተሚኑን ሓቀኛን ሓበሬታ ዘይፍለጠሉ፣ ኣብ ናይ ሶሻል ሚድያ ዘመን ስለ ዘለና ብሓቂ ኣየናይ ከም ንከታተል፣ ንመን ከም ንሰምዕ፣ ኣየናይ መንፊት ከም ንጥቀም፣ ሓቂ ድዩ ሓሶት፣ ጠቓሚ ድዩ ጎዳኢ፣ ናይ እግዚኣብሔር ድዩ ኣይኮነን እንፈልጠሉ እዚ መገዲ እዚ እዩ እሞ ናይ ብሓቂ ዓብዪ ኣርእስቲ ስለ ዝኾነ እየ ቁሩብ ተመሊሰ እንተኣሽሙ ገይረያ። ቃለ ህይወት የስምዓልና። ሕጂ ዝኾነ ርእይቶ ሓሳብ ተሊ ሓንቲ ሓሳብ ክቕበል፣ እንተዘይኮይኑ ከዓ ኣቦና ግዜና ይቀራረብ ስለ ዘሎ ቃለ ምዕዳን ገይሮም ብጸሎት ክዓጽውልና ነቦና ኣበይ ቀሺ ወልደ ትንሳኤ ናብ ኣውደ ምህረት ብኽብሪ ይዕድም። ቃለ ህይወት የስምዓልና ኣቦና። ኣሜን። ቃለ ህይወት የስምዓልና። ቀዳማይ ነገስት ምዕራፍ 13 ካብ 1 ዘሎ ግዜ ጌርና ነንብቦ። ሕራይ ኣቦና፣ ዝመፀ ሓሳባት የለን እሞ? ሕራይ ኣቦና ቃለ ህይወት ይስምዓልና። እቶም ኩልኹም ብመዝሙርን ብጥቕስታትን ሓቢርኩምና ዘምሰኹም ድማ እግዚኣብሔር ዘመን ኣገልግለትኩም ይባርኽ። ኣብ 7.13 ፈተና እምነት እትብል ኣቦና ምሂሮምና ነይሮም። ምዚ ሓፍትና ህይወት ክትገልጾ ዝጸንሐት እውን ይኸይድ እዩ። ኣብ ግብረ ሃዋርያት ምዕራፍ 14 ቁጽሪ 22 ጳውሎስን በርናባስን ናብ ኣንጾኪያ ናብ ሶርያ ምስ ተመልሱ እንታይ ኣሚሎሞም? ኣብ ግብረ ሃዋርያት ምዕራፍ 14 ቁጽሪ 22 ነፍሲ እቶም ደቀ መዛሙርቲ ኣጸናንዑ፣ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግባኣና እዩ እናበሉ ኸዓ ኣብ እምነቶም ክጸንዑ ይምዕድዎም ነበሩ። ናብ መንግስቲ ኣምላኽ ምእታው ሰቲ እናረገጽካ፣ ካርቤት እናረገጽካ፣ ኣብ ጥዑም መገዲ እናተመላለስካ ዝመስለና ብዙሓት ኢና። ጳውሎስን በርናባስን ግና ነቶም ደቀ መዛሙርት እንታይ ኢሎም እዮም ኣጸናኒዖሞም? ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግብኣና እዩ። ሕጂ እቲ ጸበባ፣ እቲ ናብ መንግስቲ ኣምላኽ ከይንኣቱ ዕንቅፋት ዝኾነና እንታይ እዩ? ፈተነ እዩ ማለት እዩ። በቲ ጸበባ ተዓንቂፍና ከይንወድቕ፣ ንድሕሪት ከይንምለስ፣ ወይ ድማ ከምቲ ክበሃለና ዝጸንሐ መገድና ኣብ ካልእ ከይከውን ግና ጳውሎስን በርናባስን ሽዑ ኣብ እምነቶም ክጸንዑ ይምዕድዎም ነበሩ። ፈተና ኣብ እምነት የለን ማለት ኣይኮነን። ንዝመጸ ፈተና ብኸመይ ትሰግሮ እዩ? ክርስትና ከምቲ ወርቂ ወርቂ ምዃኑ ዝፍለጥሲ ብሓዊ ምስ ሓለፈ፣ ብሓዊ ምስ ተፈተነ እዩ ዝብሎ ሃዋርያ ያዕቆብ። ንሕና ክርስትያናት ድማ ብፈተና ምስ ሓለፍና፣ ብፈተና ተፈቲና ነቲ ፈተና ምስ ሰገርናዮ እዩ እታ እምነት፣ እምነት ጽድቂ፣ እታ እምነት ድማ እምነት ዓወት ኮይና ገጽ ኣምላኽ እተርእየና፣ ኣብ ኣምላኽ እተብጽሓና እሞ እታ ፈተነ እምነት እትብል ጳውሎስን በርናባስን ሎሚ እዚ ቃል እዚ ንመን እዩ እንተ ደኣ ኢልና ንዓና እዩ። ኩሉ ግዜ ከም ሓድሽ ወግሐ ጸብሐ እዚ ቃል እዚ እናተሰብከ፣ እናተነግረ፣ እናተበሰረ ዝነብር ዘሎ ንከባቢ 2000 ዓመት ዝኣክል፣ ምእንቲ ንሕና ናብ መንግስቲ ኣምላኽ ክንኣቱ፣ ጉዕዞና ክንጅምር፣ እቲ ናብኡ ዘእትወና መገዲ ምስ ሓዝና፣ ፈተነ እንተ ኣጋጠመና፣ ኣብ እምነት ጸኒዕና፣ ነቲ ፈተነ ሰጊርና፣ ብጸበባ ሓሊፍና፣ መንግስቲ ኣምላኽ ክንወርስ እዩ እሞ፣ እግዚኣብሄር ይዕበ ይንኣስ፣ ይኽበድ ይቕለል፣ ካብ ዝረሓቐ ይኹን ካብ ዝቐረበ፣ ካብ ፈታዊ ይኹን ካብ ጸላኢ፣ ካብ ቤተሰብ ይኹን ካብ ዝኾነ ዝመጸ ፈተና ኣብ እምነት ጸኒዕና ክንሰግሮ እሞ መንግስቲ ኣምላኽ ክንወርስ እግዚኣብሄር ኣብ እምነትና የጽንዓና። እዚ ዘመን ፈተና ዘለዎ ዘመን እዩ እሞ ንፈተና ሓሊፍና ብሓይሊ ኣምላኽ ክንሳገር ድማ እግዚኣብሄር ንኹልና ይሓግዘና። ስለ ኩሉ እግዚኣብሄር ኣምላኽና ምስጋና ይብጻሓዮ። ብጸሎት ክንዓጹ፣ ኩልና ካብ ዘዘለናዮ ሓፍ ንበል ሓንሳብ። ምእንቲ ሰላም ዝጽለ ጸሎት። ከም ብሓድሽ ኩሉን ዝሕዝ እግዚኣብሄር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም እዛ ሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሄር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና፣ ጸጋኻን ኣፍስሰልና። ጀካኻ እንፈልጦ ባዕዲ ኣምላኽ የብልናን እሞ ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ኣብ ልዕሊ ነፍሲ ኩልና ሰላም፣ ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዛ ዓለምን ብምንባርና ብሰላም ሓሉ። ብቅዱስ ስምካ ኩሎም ሰበ ስልጣንን ብቅዱስ ስምካ ሰላም ሃቦም። ኣብ ዙርያና ንዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለ ሰዓት እዚኣ ተመስገን። ስለዚ መንፈሳዊ ጉባኤ እዚ ድማ ተመስገን። እቲ ክንመሃሮ ዘምሰና ድማ እግዚኣብሔር ኣምላኽና እምነት ንጸንዓሉ፣ ንዓለም እንስዕረሉ፣ ንግብሪ ሓጢኣት ረጊጽና ኣብ እምነትና ጸኒዕና ብመንፈሳዊ ዓወት እንወጸሉ ግበረልና። ንእምነትና ዝፈታተን፣ ንእምነትና ዕንቅፋት ዝኸውን ኩሉ ነገር ድማ ጸኒዕና ክንሰግሮ ኣብ እምነትና ጽኑዓት ግበረና። ቅዱስ እግዚኣብሔር ኣምላኽና፣ ዘብጻሕናዮ ጸሎት ድማ ንስኻ ተቐበለልና፣ ስምዓና፣ ሰሚዕኻ ተቐቢልካ ድማ ኩሉ ኩነታትና ቀይረልና፣ ለውጠልና፣ ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ቅዱስ እግዚኣብሔር ኣምላኽና፣ ኣብ ሕማም ንዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ጸበቦም ድማ መሰሮ ፍጠረሎም። ኩሎም ወሊድና እነዕብዮም ዘለና ባርኸልና፣ ንዓኻ ዝኾኑ ግበረልና፣ ንዓኻ ዘይኮኑ ኣይትሃበና። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና። እዚ ብዓለምና እንሪኦ ዘለና ሰባት ከም ቆጽሊ ዘርግፍ፣ ሰባት ድማ ከም ሳዕሪ ዝዓጽድ፣ ህይወት ሰብ ዝቐዝፍ ዘሎ ውግእን ወረ ውግእን ድማ ንስኻ ቁረልና፣ ይኣኽለኩም በለና፣ ምሕረትካ ኣውርደልና፣ ነቶም ሓያላት ዝስምዖም ኣብ ቅድሜኻ ድኹማት ምዃኖም ኣፍልጠልና፣ ነቶም ጥበበኛታት ዝመስሎም ኣብ ቅድሜኻ እውን ዓሽ ምዃኖም እስኻ ረዲእኻ ናባኻ ከም ዝጥምቱ፣ ንሰላም ንዕርቂ ከም ዝደልዩ ግበረልና። ቅዱስ እግዚኣብሔር ኣምላኽና፣ ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ነዴና ንባርያኻ ኤልሳቤጥ ድማ ብዓይኒ ምሕረትካ ጠምተልና። ኩሉ ዝተገብረ ሕክምና ዕዉት ጌርካ እግዚኣብሔር ኣምላኽና ቀኒዓ፣ ኩሉ ድማ ናብ ቀደም ተመሊሳ ተፈዊሳ ክንሪኣ ድማ ፍቓድካ ይኹነልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ሮን ጻድቅ ወሕፃናት በበስምክሙ ኩኑ ፍትሐነ ወንጽሐነ ይረስየነ ኩሉ እዋነ ሰማያት። እግዚኦ መሐረነ ክርስቶስ ዝበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ዝሓለፈ መሓረና፣ ብዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ዝበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ዘመን ኣገልግሎትኩም ይባርኽ። ብሩኽ ምሸት ይግበረልና። ኣሜን። ኣቦና ቃለ ህይወት። ኣሜን። ቃለ ህይወት የስምዓልና። ኣሜን። Thank you ኣቦይ ቀሺ፣ ኩልኹም ኣቦታትና፣ ቃለ ህይወት የስምዓልና። ብጣዕሚ ነመስግን፣ ብዙሕ ተማሂርና። እግዚኣብሔር ይመስገን። ደሓን ሕደሩ። በታ ረቢሸኩም ቅድም በታ ከይተፈለጠኒ ሚት ዘይምግባረይ። ደሓን ደሓን፣ ንኩላህና ጎድለና ኣብ ኩላህና ዘሎ እዩ። ሃረገወይኒ ቀልጢፍካ ከዓ የቐንየልና፣ የቐንየልና። ኣሜን። ምሉእ ምሕረት ኣዴና ኤልሳቤጥ፣ ምሉእ ምሕረት፣ ምሉእ ጥዕና። ኣሜን፣ ኣሜን፣ ኣሜን። ሕራይ ኩላህኩም ካብ ርሑቕ ኣብ ቀረባ ኣብ ኩሉ ኩርናዓት ዓለም ነዚ ቅድስቲ ቤተ ክርስቲያን ትህቦ ቅዱስ ኣገልግሎት ብጥብኣትን ብኣንቃዕድዎን ዝተኸታተልኩሞ ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ንኽፈልኩም ትብል። ብደሓነ ሰላም ዓቂቡ ኣብቲ ዝመጽእ ጉባኤና ብበረኸት፣ ብሓጎስ፣ ብጥዕና፣ ብተስፋ ክንከታተሎ ናይ እግዚኣብሔር ቅዱስ ፍቓድ ይግበረልና። ልዋም ለይቲ። ኣሜን። ህይወት የስምዓልና ኣቦና። ደሓን ሕደሩ ኩልኹም። እሺ ኣባቴ፣ ደሓን ሕደሩ በሉ። ሓራይ፣ ሓራይ፣ ሓራይ። የቐንየለይ ድማ ናይ ጸሎትኩም ከኣ። ሰላም። ኣይትረስዑን፣ ስጋዕታ ብእግረይ ብስርዓት ትኸይድ። ሕራይ፣ ዘይርስዕ እግዚኣብሔር ኣሎ ኣዴና። ምሕረት ኣምላኽ፣ ጸሎት ኩሎም ቅዱሳን ምሳኽን ይኹን። ኣሜን።